ምሳና እንደገና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ። ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሣቴ ብርሃን አንትሙ አበው ካህናት ወአበው ዲያቆናት ሮንስ አድርጎ ሕፃናት በበስምክሙ ኩኑ ፍትሐነ ወንጽሐነ ይረሴነ ስጉላን ሰማያት። እግዚኦ መሐረነ ክርስቶስ መልዐ 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ዝሓለፈ መሐረና፣ ዝመጽእ ሓልወና፣ ብኣፈን መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ መልዐ 12። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት፣ ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት፣ ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን እዩ። ሓሊውናን ኣቕሪብናን ተቐቢልናን ተማዕቂብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝሕዝ እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ፣ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን፣ ናባኻ እውን ስለ ዘቕረብካናን ተቐበልካናን፣ ስለ ዘዕቆብካናን ዘጽናዕካናን፣ ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀር ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣን፣ ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ ኣብ ዘዘለናዮ ቦታ እውን ኣርሕቕ። ዝጥዕምን ዝሓይሽን ኣዘልና፣ ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ካብ ምኻብ ኩሉ ክፉእ ኣድሕነና። ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጎይታና ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕው ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ዓለምን ኩሉ ሳዕ ንዘለኣለም ዓለም ኣሜን። ናይ ንስሓ መዝሙር፣ መዝሙር 51። ኦ ኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ፍርድኻ ንጹህ ኾንካ ትርከብ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ ነይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢ ኢኻ እትደልዮ፣ ኣብ ሕቡእ ጥበብ መሃረኒ። ምእንቲ ክጸርስ ምዕዛ ኣጽርየኒ፣ ካብ በረድ ክጹሕ ዶ ሕጸበኒ። እተን ዝቐጥቀጥካየን ኣዕጽምቲ ሕጎሳት ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ብዘላ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጢ ሓድስ። ኣብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላኽ ኣምላኽ ምድሓነይ ካብ ዕዳ ደም ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጎይታየ ኣፈይ ምስጋና ክነግር ንስኻ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ ተዘይኮነስ መቕረብኩልካ ነረ። ንመስዋእቲ ምሕራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። ምክንያት ኢየሩሳሌም ንደቕ፣ ሽዑ መስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። ቃለ ህይወት፣ ቃለ ህይወት የስምዓልና። መዝሙር 130 ኣቦና ብመልኣከ ሰላም። መዝሙር 131 ዶክተር ጽጋብ። መዝሙር 132 ሓብትና ረዘነ። መዝሙር 133 ሓብትና ትምኒት። መዝሙር 134 ኣነ ከብጽሖ እየ። መዝሙር 137 ኣዴና ኤልሳቤጥ። መዝሙር 138 ኣቦና በይመልኣከ ሰላም። መዝሙር 141 ሓውና ዶክተር ጽጋብ። መዝሙር 142 ሓብትና ረዘነት። መዝሙር 146 ኣዴና ኤልሳቤጥ። መዝሙር 47 ሓብትና ትምኒት። መዝሙር 148 ሓብትና ረዘነት ዓው ኢልኪ ከተብጽሕልና ኢኺ። ሚት ኢኺ ዘለኻ ሓብትና ረዘነት። ይቕሬታ። መዝሙር ዳዊት 148። ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ዘለኹም ሰራዊቱ ኣመስግንዎ፣ ኣትን ፀሓይን ወርሕን ኣመስግንዎ፣ ኣቱም ብርሃት ከዋኽብቲ ኣመስግንዎ፣ ኣቱም ናይ ሰማየ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ። ንስም እግዚኣብሔር። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላታት ባሕርን መዓሙቕን ኩልኹም። ኣትን ኣቦና ቁሩብ ልዕል ኣብሉለይ። ኣራይ። ኣቱም ገበላታት ባሕርን መዓሙቕን ኩልኹም፣ ኣቱም ሓውን በረድን መሳፍንትን ኩልኹም፣ ፈረድቲ ምድርን ኣጉባዝን ጎራዝትን ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንእግዚኣብሔር ቀርኒ ኣልዓለ፣ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐረቦ ህዝቢ የመስግኖ ኣሎ። ሃሌሉያ፣ ሃሌሉያ። ኣሜን። ሃሌሉያ። ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ። ወጎይታይ፣ ነቲ ንኣሕዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዓይንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ብሴር ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣሎና። ኣሜን። ቃለ ህይወት የስምዓልና ኣቦና። ኣዴና ኤልሳቤጥ ክፍልታት ጸሎት። ለከ። መሓርክን። ኣሜን። ኦይ። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ። ግን ከ ነፍሰየ ገና ኣብ መሬት ትነብሪ ካብ ኣለኹሲ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። እሞ ካብ ድቃስ ትኪት ተንሲእኪ ናብ መድሕንኪ ብንስሓ፣ "ኦ ኣምላኸይ መሓረንን ኣድሕነንን" እናበልኪ ተማሕፀኒ። ስብሃት ንኣብን ወልድን መንፈስ ቅዱስን ይኹን። ኣሜን። የቐንየለይ። ቃለ ህይወት፣ ቃለ ህይወት የስምዓልና። ኣሜን። ሓብትና ትምኒት መዋዕል ሰብ ዘይውዳእ። ከመይ ኣምሲኹም? እግዚኣብሔር ይመስገን። መዋዕል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግን ከ እቲ ጽዩፍ ዝኾነ ተግባራትክን እቲ ሕማቕ እኩይን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኹ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ቃለ ህይወት፣ ቃለ ህይወት የስምዓልና። ኣሜን ኣቦይ። ኦ ንጽህቲ ድንግል ሓብትና ረዘነት። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትክን ምንቕቓሕ ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምኒ ኣላይት ኣደ ኢኺ። ኣደ ምንጪ ህይወተይን ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኣሜን። ቃለ ህይወት፣ ቃለ ህይወት የስምዓልና። ጎይታ በዛ ለይቲ እዚኣ ንዓሞ ኣባ ያዕቆብ ጥዕመኩም እንተኾይኑ። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘሎና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዛ ዓሌት እዚ ንዘለኣለም ተድሕነናን ተዕቑበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ንወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እየ እሞ መሓረኒ፣ ንነፍሰይ ኣድሕና እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብርን ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም። ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይተ ለይቲ እዘንቱ። ስለ ቃላቱ እግዚኣብሔር ዝተመስገነ ይኹን። ኣዴና ኤልሳቤጥ፣ ውዳሴ ስሉስ ቅዱስ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታና መሓረና። ምስጋና ንኣቦን ወልድን መንፈስ ቅዱስን፣ ሎምን ኩሉ ሳዕን ንዘለኣለም ዓለምን ኣሜን። ቃለ ህይወት፣ ቃለ ህይወት የስምዓልና ኣዴና። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ቃለ ህይወት። ምስጋና ንቅድስቲ ድንግል። ሓብትና ትምኒት። እሺ፣ ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእቲ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ፣ ዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምን። ኦ ናይ ሓቂ ንግስቲ ድንግል ሰላም ንብል። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘክር። ኣሜን። ኣሜን። ቃለ ህይወት፣ ቃለ ህይወት የስምዓልና። ኣዴና መምህር ሳራ፣ መእተዊ ጸሎተ ሃይማኖት። ሕራይ ኣቦይ መርጌታ ብሩኽ፣ ሰላም ቤተሰብ መድኃኔዓለም፣ ከመይ ውዒልኩም? እግዚኣብሔር ይመስገን። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲት ኣምላኽ፣ መድኃኔዓለም ስለ ዝወለድክልና መጺኡ ኸዓ ንነፍስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን መድኃኒናን ኢየሱስ ክርስቶስ፣ ክብሪ ንኣኻ ይኹን። ንስኻ ንሓዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን እልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉ ነኽብሮም። ኦ ጎይታ መሃረና፣ ጎይታ መሃረና፣ ጎይታ ባርኸና። ኣሜን። ቃለ ህይወት የስምዓልና። ኣሜን። ሓብትና ሙሉ እንቋዕ ሰላም ኣተኺ። ናይ ሃይማኖት ጸሎት። ሚት ኢኺ ዘለኺ ሓብትና ሙሉ፣ ትሰምዕና እንተሊኺ። ሕራይ ሓብትና ረዘነት፣ ጸሎተ ሃይማኖት። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን። ሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልድ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ኣቦና ትሒት ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ተጻሕፈ። ኣብ መበል ሳልሳይ መዓልቲ ካብ ምዉታን ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ፣ ከም ብሓድሽ ንሕያዋንን ምዉታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን። ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተነግረ እዩ። ልዕሊ ኩሉ ናይ ሃዋርያ ጉባኤ ብዝኾነ ብሓንቲ ቅድስቲ ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት እውን ንኣምን። ትንሳኤ ምዉታን ንዘለኣለም ዝመጽእ ህይወት ተስፋ ንገብር። ኣሜን። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ሶን፣ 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 ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን። ሓብትና ሙሉ፣ ቅዱስ ቅዱስ። ሕራይ። የቐንየለይ። ሶሪ፣ ኣንቶ ኣብያትኒ እያ። ተረዲኒ፣ ተረዲኒ ሙሉ ሓብቲ። ቅዱስ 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 እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ሙሉኣት እየን። ኦ ንኹሉ እተምልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኩን። ኣሜን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕረታን ምሕረትን ግበረልና። እቲ ብድልየትናን ብዘይድልየትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ፣ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን። ኦ ጎይታ ብቑዓት ግበረና ብምስጋና ከምዚ ኢልና። በከመ ምሕረትከ ኣምላክነ። አኮ በከመ አበሳነ በከመ ምሕረትከ ኣምላክነ ወአኮ አበሳነ በከመ ምሕረትከ ኣምላክነ ወአኮ በከመ አበሳነ። ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ ምተጸጋ። እግዚኣብሔር ምሳኺ እዩ፣ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐና፣ ንሕደገልና። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ልኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ ሕጅን ንዘለዓለም ዓለምን ኣሜን። ኣብ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝሰገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐደማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልመናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘን ስቅያትን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጎይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ እሞ ጸጋ እግዚኣብሔር ምሳኺ እዩ። ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ። ኣሜን ኣሜን። ቃለ ህይወት የስምዓልና። ዝተጸለየ ጸሎት መዓት ዘቑርር ምሕረት ዘውርድ ይግበረልና። ኣሜን። ዝኸበርኩም ህዝበ እግዚኣብሔር፣ ነዚ ቅድስት ቤተ ክርስቲያን ትህቦ ናይ ዓርቢ ጸሎተ ሰርክን ከምኡ እውን መጽናዕቲ መጽሓፍ ቅዱስ ኣብ ዘዘለኹም ኮንኩም ግዜኹምን ስራሕኩምን ኣወሃሂድኩም ብጥብኣትን ብኣንቃድዎን ትከታተልዎ ዘለኹም መሓሪ እግዚኣብሔር ኣምላኽና ከም መጠን ኣበሳናን በደልናን ዕሽነትናን ዘይኮነስ ብዓይኒ ምሕረት ጠሚቱ ብህይወት ዓቂቡ ብኸምዚ ኣገባብ ክንራኸብ ቅዱስ ፍቓዱ ስለ ዝኾነልና ናይ ባህሪ ምስጋና ይብጽሓዮ። ንዓኻትኩም እውን እቶም ግዜኹምን ስራሕኩምን ኣወሃሂድኩም ብኣንቃድዎን ብጥብኣትን ትከታተልዎ ዘለኹም እቲ ብሕቡእ ዝርኢ እግዚኣብሔር ዕሴተ ጻድቃን ዓስበ ትሑታን ይኽፈልኩም ትብል ቅድስት ቤተ ክርስቲያን። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣብ ዝሓለፈ ጉባኤና ከም ፍቓድ እግዚኣብሔር ዝረኣናዮ ቀዳማይ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ቆሮንቶስ፣ ካብ 1 ክሳብ 20፣ ካብ 1 ክሳብ 4 ሰብ ቆሮንቶስ ስጋውያን ምዃኖም፣ ማለት ስጋዊ ባህሪ የርእዩ ከም ዝነበሩ፣ ካብ 5 ክሳብ 9 መንነት ሃዋርያ ጳውሎስን ኣጵሎስን፣ ሳልሳይ፣ ካብ 10 ክሳብ 15 ቤተ ክርስቲያን ቆሮንቶስ ብሃዋርያ ጳውሎስ ከም እተመስረተት፣ ራብዓይ ኣርእስቲ ማሕበረ ምእመናንን ምእመናትን ቤት መቕደስ እግዚኣብሔር ከም ዝኾንና ወይ ከም ዝኾኑ፣ ካብ 16 ክሳብ 17፣ ሓሙሻይን ናይ መወዳእታን ከኣ ካብ ቁጽሪ 18 ክሳብ 23 ከንቱነት ዓለማዊ ጥበብ። ኣብ ክንዲ ዓለማዊ ጥበብ፣ ኣብ ክንዲ ስጋዊ ጥበብ፣ ኣብ ክንዲ ፍልስፍናዊ ጥበብ ንጥቀም ጥበብ ኣምላኽ። ጥበብ ኣምላኽ ማለት ከኣ ፍርሓት ኣምላኽ፣ ፍርሓት ኣምላኽ መጀመርያ ጥበብ እዩ ስለ ዝበሎ፣ ምናልባት እቶም ዘይነበርና እንታይ ከም ዝነበረ፣ እቶም ዝነበርና ከኣ ንመዘኻኸሪ ዝኣክል፣ እዚ ነይሩ። ሎሚ ከም ፍቓድ እግዚኣብሔር መልእኽቲ ሃዋርያ ቅዱስ ጳውሎስ ናብ ሰብ ቆሮንቶስ ምዕራፍ 4 ኢና ክንርኢ። ኣብ ክልተ ዓበይቲ ክፋላት ተኸፊሉ ኣሎ። ካብ 1 ክሳብ 7 ዘሎ ሃዋርያ ጳውሎስን ኣጵሎስን መገብቲ ወንጌል ኣምላኽ ምዃኖም ይገልጽ። ካብ 14 ክሳብ 21 ሃዋርያት ኣብዛ ዓለም እዚ ዝተዋረዱ፣ ብውርደት ከም ዝሓለፉ፣ ሓደ ካብቲ መስርሕ ናይ ክርስትና ውርደት ምዃኑ፣ ኣብ ግዜ ውርደት፣ ኣብ ግዜ ጸበባ፣ ኣብ ግዜ መከራ ተስፋ ክንቆርጽ ከም ዘይግባኣና፣ ነቲ ኩለንትናና ጸይሩ ኣብ መስቀል ዝወዓለ ጎይታ ኣብ ኩሉ ጸገማት፣ ኣብ ኩሉ እቲ ውርደት ንብሎ፣ ሽግር ንብሎ፣ ንዕኡ ክንጥምት ከም ዘለና ኢና ኣብ ዝሓለፈ ግዜና ርኢና። ሎሚ ከም ፍቓድ እግዚኣብሔር ምዕራፍ 4 ኢና ክንርኢ። ቀዳማይ ኣርእስቲ ከተንብቡ ዝተዳለኹም እንተለኹም ዝጥዕመኩም ምልክት ግበሩለይ ወይ ኣድህዩኒ። ካብ ጥቕሲ 1 ክሳብ፣ ኣቤት። ሙሉ። ሕራይ ሙሉ ሓብትና ካብ 1 ክሳብ 7 ከተንብብልና ኢኺ። ሕራይ ካልኦት? ኣነ እውን ከንብብ እኽእል እየ ኣቦይ መሪጌታ። ሕራይ ኣዴና መምህር ሳራ ካብ 14 ክሳብ 21 ክሳብ መጨረሻ ማለት እዩ። ሕራይ። ስለ ቃላቱ እግዚኣብሔር ዝተመስገነ ይኹን። ቀጽሊ ሙሉ ሓብትና። ከምኡ እውን ሰብ ንዓና ከም መገልገልቲ ክርስቶስን ከም መገብቲ ምስጢር ኣምላኽን ደኣ ይቖጽሩና። ምስናይ እዚ ካብ መገብቲ ነፍሲ ወከፍ እሙን ኮይኑ ክርከብ የድሊ እዩ። ንዓይሲ ብኣኻትኩም ወይስ ብመዓልቲ ፍርዲ ሰብ እንተፈረደኩም እኳ ግዲ የብለይን። ኣብ ርእሰይ ሓንቲ እኳ ኣይፈልጥን እየ። ዝፈርደኒ ግን ኣምላኽ እዩ እምበር፣ በዚ ኣይጸደቅኩን እሞ ንርእሰይ ባዕለይ ኣይፈርዳን እየ። ስለዚ እቲ ኣብ ጸልማት እተሓብአ ናብ ብርሃን ዘምጽእ ሓሳባት ልቢ ኸዓ ዝገልጽ ጎይታ ክሳብ ዝመጽእ ቅድሚ ግዜኡ ሓንቲ እኳ ኣይትፍረዱ። ሽዑ ድማ ነፍሲ ወከፍ ነንእዶኡ ካብ ኣምላኽ ክቕበል እዩ። ኣሕዋተየ፣ ንጥቕሚ እቲ ሓደ ንጉድኣት እቲ ካልእ ኢልኩም ከይትንፍሑ፣ ክንዮ እቲ ጽሑፍ ከይትሓስቡ፣ ብኣና ምእንቲ ክትመሃሩ፣ እዚ ብዛዕባኹም ኣብ ርእሰይ ኣብ ኣጵሎስን መሲለዮ ኣለኹ። ካብ ካልኦት ዘብልጸካ መን እዩ? ዘይተቐበልካዮ ኸ እንታይ ኣሎካ? ተቐቢልካ ካብ እትኸውን ግና ስለምንታይ ከም ዘይተቐበልካ ኮንካ እትኽበር? ስለ ቃላቱ እግዚኣብሔር ይመስገን። ኣሜን፣ ኣሜን። ቃለ ህይወት የስምዓልና ሓብትና ሙሉ። ናይ መምህር ሳራ። ኧረ፣ ድሮ ጸገብኩም፣ ድሮ ሃብተምኩም፣ ብጀካና ነገስኩም። ንሕናውን ምሳኻትኩም ምእንቲ ክንነግስሲ ወክዓ ሞገስኩም ምነገስኩም። ኣምላኽ ንዓና ሓዋርያት ድሕሪ ኩላቶም ኮይንና ከምቶም ሞት እትፈርዶም ከም ዝገበርና ይመስለኒ። ስለዚ ንዓለምን ንመላእክትን ንሰብን ትርኢት መስሓቂ ኮይንና ኣለና። ንሕና ስለ ክርስቶስ ኣያሹ ኢና፣ ንስኻትኩም ግና ብክርስቶስ ጥበበኛታት ኢኹም። ንሕና ሕማቓት፣ ንስኻትኩም ግና ሓያላት፣ ንስኻትኩም ክቡራት፣ ንሕና ግና ሕሱራት ኢና። ክሳዕ ሕጂ ንጠምን ንጸምእን ንዓርቕን ንጽፋዕን ኣለና። ማሕደር የብልናን። ሚት ኮንክን ኣለኽን መምህር ሳራ? ኦ፣ ሶሪ፣ ከመይ ገይሩ ደኣ እንታ ሽም ኮይኑ? ማሕደር የብልናን። ብገዛእ ኣእዳውና እናዓየና ድማ ንጽዕር ኣሎና። እናጸረፉና ንምርቕ፣ እናሰጎጉና ንዕገስ፣ እናተሓሜና ንምዕድ ኣሎና። ክሳዕ ሕጂ ከም ጉሓፍ ዓለምን ከም ናይ ኩላቶም ጎድፍን ኮና ኣለና። ብክርስቶስ ኣእላፋት መዕበይቲ እኳ እንተ ኣለውኹም፣ ኣነ ብክርስቶስ የሱስ ብወንጌል ወሊደኩም እየ እሞ፣ ብዙሓት ኣቦታትሲ የብልኩምን። እዚ ዝጽሕፈልኩም ዘለኹ ከም ፍቑራት ደቀይ ገይረ ክምዕደኩም እየ እምበር፣ ከሕፍረኩም ኢለ ኣይኮንኩን። ስለዚ ሰዓብተይ ኩኑ ኢለ እምዕደኩም ኣለኹ። በዚ ምኽንያት እዚ ከዓ ኣብ ኩሉ ስፍራ ፍቓዳ ማሕበር ከመይ ገይረ ከም ዝምህር መገደይ ብክርስቶስ ኢየሱስ ምእንቲ ከዘክረኩም፣ እቲ ብጎይታ ፍቑርን እሙንን ወደይ ጢሞቴዎስ ሰዲደልኩም ኣለኹ። ሃያሎ ግና ኣነ ናባኻትኩም ዘይመጽእ መሲልዎም እተነፍሁ ኣለዉ። መንግስቲ ኣምላኽ ብሓይሊ እምበር ብዘረባ ኣይኮነትን ዘላ እሞ፣ ጎይታ እንተፈቐዶስ ቀልጢፉ ናባኻትኩም ክመጽእ እየ። ሽዑ ሓይሊ እቶም ንፉሃት ክፍለጥ እዩ እምበር ቃሎም ኣይኮነን። ብበትሪ ዶ ወይስ ብፍቕሪ? ብፍቕርን ብመንፈስ ለውሃትን ክመጸኩም እንታይ ትደልዩ? ኣሜን። ለቃላቱ እግዚኣብሔር ዝተመስገነ ይኹን። ቃለ ህይወት የስምዓልና። ኣሜን። ሓውና መምህር ተኽለማርያም ኣብ መገሻ እዩ ዘሎ። ኣብ መገሻ ኮይኑ ግን ነቲ ክገብር ዝደለየ ምኽንያት ስለ ዘይክልክሎ፣ ልክዕ ምሳና ከም ዘሎ ኮይኑ፣ ነዚ ቀዳማይ ቆሮንቶስ ምዕራፍ 4 ጽማቕ ሰዲደልና ኣሎ። ብሕብረት ክንሪኦ ኢና። ቀዳማይ ቆሮንቶስ ምዕራፍ 4 መእተዊ። ኣብ ቆሮንቶስ ዝነበሩ ሰባት ኣብ ኣርባዕተ ጉጅለታት ተፈልዮም ነበሩ። ማለት ኣብ ዝሓለፈ ግዜና ስለ ዝረኣናዮም፣ ኣርባዕተ ጉጅለታት ማለት ኣነ ናይ ኣጵሎስ፣ ኣነ ናይ ጳውሎስ፣ ኣነ ናይ ኬፋ፣ ኣነ ናይ ክርስቶስ። እዚ ክፍልታት እዩ ነይርዎም። ስለዚ ኣብ ማእኸልኩም ምፍልላይ ከም ዘሎ ሰብ ቆለኤ ነጊሮምኒ። እዚ ኸዓ ስጋውያን ምዃንኩም እዩ። ክርስቶስ ዶ ተመቒሉ እዩ? ወይ ብስም ጳውሎስ ብስም ጴጥሮስ ዶ ተመቒልኩም ኢኹም? ኢሉ እቲ ዝገብርዎ ዝነበሩ ምፍልላይ ምኽንያት ከም ዘይብሉ፣ ቅድሚ ኣምላኽ ከዓ ቅቡል ከም ዘይኮነ፣ ንዓቶም እውን ከም ዘይጠቕሞም ኣስፊሑ ገሊጹሎም ስለ ዝነበረ፣ ሕጂ ግን ምናልባት ሽዑ ዘይነበርና ኣርባዕተ ጉጅለታት ማለት እንታይ ማለት እዩ ንዝብል እዞም ክጠቕሶም ዝጸናሕኹ እዮም እቶም ጉጅለታት ማለት እዩ። ኣብተን ኣቐዲመን ዝነበራ ምዕራፋት ሃዋርያ ጳውሎስ ከምዚ ዝኣመሰለ ምክፍፋል ዕሽነት ምዃኑ ገለጸ። ሃዋርያ ጳውሎስ በዛ ምዕራፍ እዚኣ ገይሩ ብዛዕባ ምክፍፋል ዝነበሩ ኣተሓሕዛ ኣብ መደምደምታ ኣብጽሐ። ብዛዕባ እቶም ንኣምላኽ ዘገልግሉ ሰባት እንታይ ዓይነት ሰባት ክኾኑ ከም ዘለዎም ግቡእ መረዳእታ ሃቦም። ነቲ ናይ መወዳእታ ገምጋም እዞም ሰባት እዚኣቶም ግን ንኣምላኽ ክንገድፎ ከም ዘለዎ፣ እዚ ኸዓ ስለምንታይ ምዃኑ እውን ገለጸ። ሃዋርያ ጳውሎስ ንገዛእ ርእሱን ንኣጵሎስን ጌጋታት ትዕቢቶም ንኽግንዘቡ ንምሕጋዝ ከም ኣብነት ገይሩ ከም እተጠቕመሎም እዚ እውን ጠቒስዎ ኣሎ። ካብ 6 ክሳብ 13 ዘሎ ክፋል ሃዋርያት ዘስፈርዎ ኣብነት ይገልጽ። ዕላምኡ ከሕፍሮም ዘይኮነስ ከጠንቅቖም እዩ። ከመይሲ ንጢሞቴዎስ ብዛዕባ እቲ ግቡእ ነገራት ከዘኻኽሮም ይልእኮ ኣሎ። ንሱ እውን ከምቲ ዝነገሮ ዝመዓዶ ገይሩ እዩ። ኣድላይ እንተኾይኑ ባዕሉ ምስቶም ብትዕቢት እተነፍሑ ክራኸብ ክመጽእ እዩ። ካብ 14 ክሳብ 21። ግቡእ ገምጋም ሃዋርያ ጳውሎስን ካልኦትን። እዚ ኣብቲ ንኡስ ኣርእስቲ ዘሎ እዩ ማለት እዩ። ሃዋርያት ከም ኣገልገልቲ ክርስቶስን ከም መማህራንን ጌርካ ክረኣዩ ይግባእ። ቤተ ክርስቲያን ከም መርከብ እያ፣ ክርስቶስ ይእዝዛ። እቶም ሓለውቲ ትእዛዝ ጎይትኦም ጥራይ እዮም ዝገብሩ። ትእዛዝ ናይ ምሃብ መሰል ስለ ዘይብሎም ብዛዕባኡ ዝኾነ ይኹን ሰልፊ ክምስርቱ ኣይግብኦምን እዩ። ኣብነት ባዕልኻ ብይመስለካ ወንጌል ምትርጓምን ምምሃርን ግቡእ ኣይኮነን። ቤተ ክርስቲያን ከም ቤት እያ። ክርስቶስ ጎይታ እዩ። ሃዋርያት መገብቲ ቤተ ክርስቲያን እዮም። ግቡእ ገምጋም ሃዋርያ ጳውሎስን ካልኦትን። ምስጢር ኣምላኽ ስነ ቅዴሳታት ቅዳሴታትን እተገልጸ ፍልጠትን ምስጢራት ናይቶም ናቶም ዘይኮነስ መገብቲ ንክኾኑ ዝተዋህቦም እዩ። ስለዚ ብተኣማንነት ንምእመናን ክዝርግሕዎ ኣለዎም። ሓደ መጋቢ ወይ ሃዋርያ ሰባኺ ወንጌል ዘድልዮ ብሉጽ ባህርያት ተኣማንነትን ጥበብን እዩ። እቲ እሙን መጋቢ ሃዋርያ ጳውሎስ ሰብ ቆሮንቶስ እሙን መጋቢ ከም ዘይኮነ ገይሮም ክፈርድዎ ኣይነበሮምን። ግቡእ ገምጋም ሃዋርያ ጳውሎስን ካልኦትን። ዝኾነ ይኹን ሰብ ኣብ ፍርዱ እሙን ክኸውን ይኽእል እዩ። ግዜ ፍርዲ ምስ ኮነ ግን ከም ኩሉ ሰብ ብጎይታ ክፍረድ እዩ። ብገዛእ ርእሱ ኣብ ቆሮንቶስ እሙን መጋቢ እኳ እንተነበረ ብጎይታ ክፍረድ ኣለዎ። ሃዋርያ ጳውሎስ እምነቱ ኣገልግለቱ ከም መመኽነይታ ኣየቕረቦን። ኣብ ካልኣይ ምጽኣት ክርስቶስ ኩሉ ሰብ ክፍረድ ምዃኑ የረዳእና። ስለዚ ዝኾነ ይኹን ሰብ ንማንም ኣይፍረድ። ጎይታ ምስ መጸ ጥራይ እዩ ኩሉ ምስጢራት ዝበርህን ድራኸ ልቢ እውን ክግለጽ ዝከኣል። ሽዑ ፍርድታት ምስ ተዋህበ ኩሉ ሰብ ካብ ኣምላኽ ውዳሰ ክረክብ እዩ። ነፍሲ ወከፎም ከም ዝግብኦም ክፍረዱ እዮም። ሽዑ ጥራይ እዮም ሰብ ቆሮንቶስ ብዛዕባቶም ሃይማኖታውያን መምህራኖም ቅኑዕ ገምጋም ክገብሩ ዝኽእሉ። ካብ ትሕትና እንረኽቦ ትምህርቲ። ነቲ ከጉልሖ ዝደሊ ዝነበርኩ ትምህርታት ንምብራህን ስመይን ስም ኣጵሎስን ተጠቒመ። እዚ ማለተይ ከዓ ብዛዕባ ምድራዊ ዘይምሕሳብ እንረኽቦ ትምህርቲ ዝለዓለ ከም ዝኾነ ንምሕባር እዩ። ብቓል ኣምላኽ ኣብ ልዕሊ ሰብ ክእርምን ክትምርምርን ዝበለጸ ትእዛዝ እዩ። ሓደ ካብቲ ሓደ ብትዕቢት እንተተነፍሐ፣ እንተ ደኣ ኣልዩ፣ እተነፍሐ እንተ ደኣ ኣልዩ፣ ነቲ ሓቀኛ ሰባኺ ልዕል ከብሎን መራሒ ክገብሮን ከሎ፣ ነቲ ካልእ ወንጌል ዝሰብኽ ከፍርሶ ይደሊ ነበረ። ካብ ትሕትና እንረኽቦ ትምህርቲ። ንትዕቢት ዘሰንፍ ጽቡቕ መገድን ትምህርትን የርኢ። ቀዳማይ፣ ንርእስኻ ካብ ካልኦት እተፈለኻ ጌርካ ክትርእያ ጌጋ ምዃኑ ሕሰብ። ካልኣይ፣ ካብ ካልኦት ሰባት ዝበልጽ ነገር ከም ዘሎካ ጌርካ ትሓስብ እንተኾንካ፣ ከም ውህበት ኣምላኽ ጥራዩ ኢኻ እትረኽቦ። ጥበበኛ ሰብ ብሰናይ ካልእ ክጅሃር የብሉን። ኩሉ እቲ ዘሎና ጸጋ ስለ ዝኾነ ናእዳ ዝግብኦ ነገር የልቦን። እቲ ውህበት ብጸጋ ካብ ኣምላኽ ምዃኑ ክንፈልጥ ይግባእ። ካብ ትሕትና እንረኽቦ ትምህርቲ። ሃዋርያ ጳውሎስ በቲ እተዋህቦም ውህበት ንኽብሪ ኣምላኽ ደኣ እምበር ንኽብረቶም ኣይገበርዎን። ኩሉ ጸጋኦም እኳ እንተተቐበሉ ብገዛእ ርእሶም ከም ዝረኸብዎ ኮይኖም ኣይተሓስቡን ኣይተሓበኑን። ሃዋርያት መንፈሳዊ ውህበት እኳ እንተነበሮም ድኻታትን ተሰጎጉትን እዮም ነይሮም። ሰብ ቆሮንቶስ እዚ ውህበታት ዝነበሮም ግናኸ ተነፍሑ። ኩሉ እውን ዘለዎም ኮይኑ ተሰምዖም፣ ሃብታማትን ዘድልዮም ከኣ ተዋህቡ። ካብ ትሕትና እንረኽቦ ትምህርቲ። ነገስታት ከም ዝኾኑ ገይሮም ርእሶም ልዕል ኣበሉ። ከምቲ ንገዛእ ርእሶም ከም ነገስታት ዝሓስብዎ ክኾኑ ልዕል እንተዝብሉ ነይሮም፣ ምናልባት እውን እቶም እተጀሃሩሎም ነገስታት ክኾኑ ይኽእሉ እዮም። ሃዋርያት መከራ ይወርዶም እኳ እንተነበረ፣ ኣብኦም ኣብ እምነቶም ዝቐየሩ ግን ክሳዕ እቲ እዋን እቲ ነበሩ። ብኣንጻሩ ግና ኩነታት ሃዋርያት እዩ ዝበርሀ። ካብ ትሕትና እንረኽቦ ትምህርቲ። እዚ ኣሃዝ እዚ ካብቲ ኣብ ሮማ ዝርከብ ገፊሕ ዓውዲ ወይ ሜዳ እተወስደ እዩ። ኣብ ኣጋ መወዳእታ እቲ ውድድራት ሮማውያን ነቶም ተዓዘብቲ እቶም ዝሞቱ ሰባት ንሓድሕዶም ንኽዋግኡ ወይ ምስ ኣራዊት ንኽዋግኡ ክበኣሱ የርእይዎም ነበሩ። ስለዚ ሃዋርያት ክጽረፉን ክሳቐዩን ክሞቱን ድልዋት ነበሩ። ምእንቲ ክርስቶስ ኢሎም ንዓለም ዓያሹ እትብለሎም መገዲ ሓዘን መረጹ። ካብ ትሕትና እንረኽቦ ትምህርቲ፣ ጥበበኛ ዝኾንካ ኮይኑ ይስምዓካ እንተኾይኑ፣ ንዓለም እውን ከምኡ ከም እትሓስብ ንምግባር ዘኽእለካ መገድታት ረኺብካ ኢኻ ትደሊ። ኣብ ድኽመትን መከራን ድኹማት እኳ እንተኾንና፣ ንስኻትኩም ገና ስለ ዘይትሳቐዩ ብርቱዓት ከም ዝኾንና ትኣምኑ ኢኹም። ዓለማዊ ፍልስፍና ዘይንጥቀም ንቑዓት ኢና። የግዳስ ንጥበብ ዓለም ትጥቀሙሉ ስለ ዘለኹም ብዓለም ኣዚኹም ክቡራት ኢኹም። ኣብ ሙሉእ ኣገልግሎትና ንህይወት ዘድልየና ነገራት ንምርካብ ንሳቐ ኢና። ካብ ትሕትና እንረኽቦ ትምህርቲ፣ መብዛሕትኡ ግዜ ምግብን መስተን ክዳንን ኣይንረክብን። ከምኡ እውን ንቕጥቀጥ ኢና። ልክዕ ከምቲ ጎይታ ንሕና እውን ምድራዊ ቤት የብልናን። በእዳውና ንርእስና ንድግፍ ኢና። ጽቡቕ ኣብ ክንዲ እከይ፣ ንዝጸረፉና ኣይንጸርፍን፣ ንዝሰጎጉና ኣይንሰጉጉን። በረኸት ካብ ምምጻእን ንኣምላኽ ምእንቲ ጸርፊ ካብ ምልማንን ሓሊፍና ካልእ ነገር የብልናን። ዓለም ከም ዘይንረብሕ ገይራ እያ እትቖጽረና። ካብ ትሕትና እንረኽቦ ትምህርቲ፣ ትዕቢትካን ክብርኻን ምስ ውርደትና ኣየነጻጽሮን እየ። ግናኸ ከም ፍቁራት ደቀይ ከጠንቅቐኩም ይደሊ። ንፍቁራት ውሉዳት እተዋህበ ኣባታዊ ማዕዳ፣ ብቁልዕነቶም ከስልጥዎም ዝደልዩ ብዙሓት ሰባት፣ ከሰልጥንዎም ዝደልዩ ብዙሓት ሰባት ይህልዎም ይኸውን። ሃዋርያ ጳውሎስ ግና ብወንጌል ዝወለዶም ኣቦኦም እዩ። ማለት እምነቶም ብስብከት ወንጌል ቀይሩ። ሓልዮት ኣቦነት ሃዋርያ ጳውሎስ። ስለዚ ብትሕትናኡን ብነፍሱ ምኽሓዱን ክመስልዎ ይግባእ። ውሉዳት ከም ሓላዊ ዘይኮነስ ከም ወለዶም ክኾኑ ክጽዕሩ ኣለዎም። ጢሞቴዎስ ኣብ ወንጌል ወዲ ሃዋርያ ጳውሎስ እዩ። ጢሞቴዎስ ከምቲ ንሱ ዝምህሮ ነቲ ብክርስቶስ ህይወተይ፣ ህይወቱ፣ ኣካይድኡ፣ ትምህርቱን ዝገበሮ መገድታት እንደገና ንቅዱስ ጳውሎስ ክዝክርዎ እዮም። እዚ ኸኣ ኣብ ኩሉ ቦታታት ዝርከባ ኣብያተ ክርስቲያናት ብዝሓሸ መገዲ ምእንቲ ክስዕባኦ እዩ። ሓልዮት ኣቦነት ሃዋርያ ጳውሎስ። ገለ ካብቶም ሃዋርያ ጳውሎስ ዝልእኮም ዝነበሩ ሰባት እተነፍሑሉ ምኽንያት፣ ሃዋርያት ጳውሎስ ባዕሉ ብዘይ ምምጽኡ እተሰምዖም፣ ብትዕቢቶም ነቶም ሰባት ክቕጽሉ ኣተባብዕዎም። ኣምላኽ እንተፈቐደሉ፣ ኣብ ሓጺር እዋን መጺኡ ትዕቢቶም ከህድኦ መደብ ኣለዎ። ምስዞም ከንቱ ዝኾነ ትምክሕቲ ዘለዎም ክጋጠም፣ ብድሕሪ ቃላቶም ከኣ ኣየናይ ሓይሊ ከም ዘለዎም ከርኢ እዩ። ናይ ኣምላኽ ድዩ ወይስ ናይ ሰይጣን? ሓልዮት ኣቦነት ሃዋርያ ጳውሎስ። እዚ ድማ ኣባታዊ ስልጣኑ የርኢ። ንዕቡይን ባዶ ዘረባን እዞም ከንቱነታት እዚኣቶም ኣይፈልጦምን እዩ። የግዳስ ሓይሊ ኣምላኽ ክሳዕ ክንደይ ኣብኡ ከም ዘሎ ይፈልጥ እዩ። ከመይሲ ኣብ መንግስቲ ኣምላኽ ሓይሊ ኣምላኽ ደኣ እምበር ዘይረብሕ ቃላት ወይ ሞያ ዘይብሉ ዘረባ ኣይኮነን። ሓልዮት ኣቦነት ሃዋርያ ጳውሎስ። ምጽኣት ጎይታ ምስ መጸኸ ብኸመይ እዩ ዝመጽእ? ብበትሪ፣ ብሻቦጥ ሓጺን ድዩ? ነቲ ናይ ሃዋርያነቱ ስልጣን ንምእራይ መግናሕቲ ከምጽእ ድዩ? ወይስ ብፍቕርን ብትሕትናን ድዩ? ወይስ ኩነታት እታ ቤተ ክርስቲያን ፍቕርን ለውሃትን ጥራይ እዩ ዘድሊ? ክብርን ምስጋናን ንእግዚኣብሔር ኣምላኽ ይኹን። ጽን ኢልኩም ስለ ዝሰማዕኩምኒ ኣብ ትገብርዎ ጸሎት እግዚኣብሔር ጽን ኢሉ ይስማዕኹም። መምህር ተኽለማርያም። ስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር። ስለ ቃላቱ እግዚኣብሔር ዝተመስገነ ይኹን። ደጊመ ንሓውና መምህር ተኽለማርያም ናይ ብሓቂ ክገብር ዝደለየ ምኽኒት ስለ ዘይብሉ፣ ኣብ ዘለዎ ኮይኑ ልክዕ ከምቲ ብዚ ኮይኑ ምሳና ዝገብሮ ዝነበረ ነዚ ክትጸሞቕ፣ ክትጽሕፍ፣ ነቲ ኩሉ እዲት ክትገብር ቀሊል ነገር ኣይኮነን። ግን እቶም ደቂ ኣምላኽ ነቲ ካብ ኣምላኽ ዝረኽብዎ ዓስቢ እንዳረኣዩ ነቲ ዕዮ ስለ ዝዓይዎ ድኻም ኣይስምዖምን ብሓጎስ ዝገብርዎ እሞ ንመምህር ሓውና ጽቡቕ ናይ ብዕረፍቲ ግዜ ኣሕሊፎም ናብ ቦትኦም ክምለሱ ኣብ ጸሎትኩም ክትዝክርዎም እንዳተማሕጸንኩ፣ ከምቲ ንሶም ኣብነት ዝኾኑና ኣብ ቤተ ክርስቲያንና፣ ኣብ ተምሃሮ፣ ኣብ ደቅና፣ ኩሉ ኣገልግሎት ከኣ ንሕና እውን ኣብነት ኣቦታትና ሃዋርያት፣ ኣብነት እቶም ቅዱሳን ክንስዕብ እግዚኣብሔር ቅዱስ ፍቓድ ይኹነልና። ኣሜን። ሕጂ ናይ መዝሙር ግዜና ኣኺሉ ኣሎ። ንመዝሙር ዝተዳለኹም ወይ ዝተዳለኽን ዝጥዕመክን ግዜ ክበኩም። ኣነ ዶ ክወስድ ኣቦና እንድሕር ዘየለዉ ካልኦት? ሕራይ፣ ሕራይ ኣዴና ትምኒት፣ ጽቡቕ ብጣዕሚ። ሕራይ። ሰናይ ጥዑም ኢኻ ኣለኹ ምስክር፣ ዘደንቕ ባህርኻ እጹብ እዩ መንክር፣ ዘደንቕ ባህርኻ እጹብ እዩ መንክር። ሰናይ ጥዑም ኢኻ ኣለኹ ምስክር፣ ዘደንቕ ባህርኻ እጹብ እዩ መንክር፣ ዘደንቕ ባህርኻ እጹብ እዩ መንክር። እንታይ ጎድለኒ ካብ ትህቦ ጸጋ፣ በጃ ነብሰይ ኬንካ ከፊልካለይ ዋጋ፣ ብርዑት ሓጢኣት ዳግማይ ከይቁረን፣ እትታኸስ ጓሳ ኣለኻኒ መድሕን። ጀማሪ እምነተይ ባዕልኻ ደምዳሚ፣ ዘክረኒ ቤትካ ክኸውን ፈጻሚ። ሰናይ ጥዑም ኢኻ ኣለኹ ምስክር፣ ዘደንቕ ባህርኻ እጹብ እዩ መንክር፣ ዘደንቕ ባህርኻ እጹብ እዩ መንክር። መጠን በደለይ እንተትጸባጸብ፣ ባርያኻ ክትቀጽዕ ፍርድኻ ተትህብ፣ ሚዛን በደለይ እምብዛ ረዚኑ፣ ሲኦል መውረደኒ ሰናየይ ስኢኑ። እንተ ምሕረትካ ግን መጠን ኣልቦ ሕድገት፣ ገበነይ ሸፊኑ የንብረኒ ህይወት። ሰናይ ጥዑም ኢኻ ኣለኹ ምስክር፣ ዘደንቕ ባህርኻ እጹብ እዩ መንክር፣ ዘደንቕ ባህርኻ እጹብ እዩ መንክር። ብእልፊ ኣእላፋት ቅዱሳን መላእኽት ትውደስ ትቕደስ ብምስጋና ማህሌት፣ ጸሎት ሓጥኣን ኢልካ ዘይትንዕቕ፣ ንፍሉይ ውህበትካ እንታይ ለየ ከድንቕ። ብርሃንካ ለቢሰ ጸሓየይ በሪቓ፣ ጸሎተይ በጺሑ ህይወተይ ደሚቓ። ሰናይ ጥዑም ኢኻ ኣለኹ ምስክር፣ ዘደንቕ ባህርኻ እጹብ እዩ መንክር፣ ዘደንቕ ባህርኻ እጹብ እዩ መንክር። እንታይ ጎድለኒ ካብ ትህቦ ጸጋ፣ በጃ ነብሰይ ኬንካ ከፊልካለይ ዋጋ፣ ብርዑት ሓጢኣት ዳግማይ ከይቁረን፣ ዘይትታኸስ ጓሳ ኣለኻኒ መድሕን፣ ጀማሪ እምነተይ ባዕልኻ ደምዳሚ፣ ዘክረኒ ቤትካ ክኸውን ፈጻሚ። ሰናይ ጥዑም ኢኻ ኣለኹ ምስክር፣ ዘደንቕ ባህርኻ እጹብ እዩ መንክር፣ ዘደንቕ ባህርኻ እጹብ እዩ መንክር። ሰናይ ጥዑም ኢኻ ኣለኹ ምስክር፣ ዘደንቕ ባህርኻ እጹብ እዩ መንክር፣ ዘደንቕ ባህርኻ እጹብ እዩ መንክር። Thank you ኣቦናይ። ቃለ ህይወት፣ ቃለ ህይወት የስምዓልና። ኣሜን። ና ትምኒት ናይ ብሓቂ ግሩም ዝኾነ ናይ ኣምልኾ ስብከት፣ ናይ ኣምልኾ መዝሙር፣ ልቢ ዝትንክፍ፣ ምስ ህይወትና፣ ምስ ድኻምና፣ ምስ ጸጋና ዝኸይድ መዝሙር እዩ። እግዚኣብሔር ይመስገን። እታ ቤተ ክርስቲያን ሃብታም እያ ብኹሉ ነገር። እግዚኣብሔር ሰናይ ምዃኑ ጣዕሙን ረኣዩን፣ ኣብኡ ዝውከል ሰብ ብፁዕ እዩ። ኣቱም ቅዱሳኑ ንእግዚኣብሔር ኢሉ ካብ መዝሙር ዳዊት ተበጊሱ፣ ሰናይ ጥዑም ኢኻ፣ ሰናይ ጥዑም ኢኻ ኣለኹ ምስክር፣ ዘደንቕ ባህሪኻ እጹብ እዩ መንክር። ሰናይ ጥዑም ኢኻ ኣለኹ ምስክር፣ ዘደንቕ ባህርኻ እጹብ እዩ መንክር። እንታይ ይጎድለኒ ካብ ትህቦ ጸጋ? እንታይ ይጎድለኒ ካብ ትህቦ ጸጋ? በጃ ነፍሰይ ኮንካ ከፊልካለይ ዋጋ። ዘይትታኸስ ጓሳ ኣለኻኒ መድሕን፣ ጀማሪ እምነተይ ባዕልኻ ደምዳሚ። ሰናይ ጥዑም ኢኻ ኣለኹ ምስክር፣ ዘደንቕ ባህርኻ እጹብ እዩ መንክር። መጠን በደለይ እንተትጸባጸብ፣ ባርያኻ ክትቀጽዕ ፍርድኻ እንተትህብ፣ ሚዛን በደለይ እምብዛ ረዚኑ፣ ሲኦል መውረደኒ ሰናየይ ስኢኑ። ሰናይ መንክር ኢኻ ኣለኹ ምስክር፣ ዘደንቕ ባህርኻ እጹብ እዩ መንክር። እንተ ምሕረትካ ግን መጠን ኣልቦ ሕድገት፣ ገበነይ ሸፊኑ የንብረኒ ብህይወት። ሰናይ ጥዑም ኢኻ ኣለኹ ምስክር፣ ዘደንቕ ባህርኻ እጹብ እዩ መንክር። ብእልፊ ኣእላፋት ቅዱሳን መላእኽቲ ትውደስ ትቕደስ ብምስጋና ማህሌት፣ ንፍሉይ ውህበትካ እንታይ ኢለ ከደንቕ? ብርሃንካ ለቢሰ ጸሓየይ በሪቓ፣ ጸሎተይ በጺሑ ህይወተይ ደሚቓ። ሰናይ ጥዑም ኢኻ ኣለኹ ምስክር፣ ዘደንቕ ባህርኻ እጹብ እዩ መንክር። እንታይ ይጎድለኒ ካብ ትህቦ ጸጋ? በጃ ነፍሰይ ኮንካ ከፊልካለይ ዋጋ። በርዑት ሓጢኣት ዳግማይ ከይቁረን፣ ዘይትታኸስ ጓሳ ኣለኻኒ መድሕን። ጀማሪ እምነተይ ባዕልኻ ደምዳሚ፣ ዘክረኒ ኣብ ቤትካ ክኸውን ፈጻሚ። ሰናይ ጥዑም ኢኻ ኣለኹ ምስክር፣ ዘደንቕ ባህርኻ እጹብ እዩ መንክር። ሰናይ ጥዑም ኢኻ ኣለኹ ምስክር፣ ዘደንቕ ባህርኻ እጹብ እዩ መንክር። ጸሎት ሓጥኣን ኢልካ ዘይትንዕቕ፣ ሰናይ ጥዑም ኢኻ ኣለኹ ምስክር፣ ዘደንቕ ባህርኻ እጹብ እዩ መንክር። ስለ መዝሙሩ እግዚኣብሔር ዝተመስገነ ይኹን። ደጊመ ንትምኒት ሓብትና ስለቲ ኩሉ ኣገልግሎታ ኣብዚ መዝሙር ጥራይ ዘይኮነ ኣብ ጸሎትኩም ክትዝክርዋ ምእንቲ፣ ሞያኣ ምምህርና ብምዃኑ እቲ ሞያኣ ኸኣ ቤተ ክርስቲያን ከውዕሎ ስለ ዝበለት፣ እዚ ናይ ሰመር ናይ ክረምቲ ናይ ሓደ ወርሒ ደቅና ሓንቲ መዓልቲ ከየቋረጸት ደቅና ምምሃር ትርከብ ኣላ። ብጸሎትኩም ከዓ ክትዝክርዋ ምእንቲ። ስለዚ እግዚኣብሔር ከምዚ ዝመሰሉ ኣቦታት፣ ከምዚ ዝመሰላ ኣዴታት፣ ከምዚ ዝመሰላ ኣሕዋት፣ ከምዚ ዝመሰሉ መማህራን ስለ ዝሃበና ነመስግኖ። ነቶም ብሞይኦም፣ ብጉልበቶም፣ ብግዚኦም፣ ብንብረቶም ዘገልግልዎ ዘለዉ ኣቦታት፣ ኣዴታት፣ ኣሕዋት፣ ኣሓት ከዓ እቲ ብሕቡእ ዝርኢ እግዚኣብሔር ኣብ ክንዲ ምድራዊ ብሰማያዊ፣ ኣብ ክንዲ ብሓላፊ ብነባሪ፣ ኣብ ክንዲ እቲ ዝረአ ብዘይረአ ክትከኣሎም ናይ እግዚኣብሔር ቅዱስ ፈቓድ ይኹነልና። ስለዚ ከም ቃል እግዚኣብሔር መሰረት ነዊሕ እኳ እንተኾነ እቲ መዝሙር ግን ብመጠኑ ከነስተንትኖ። ሰናይ ጥዑም ኢኻ ኣለኹ ምስክር፣ ዘደንቕ ባህርኻ እጹብ እዩ መንክር። ካብቲ ዝሰማዕናዮ ኩሉ ግዜ መዛሙራትና፣ ማህሌትና፣ ቅዳሴና፣ ኣምልኾትና፣ ስግደትና ብቃል እግዚኣብሔር መሰረት እዩ። ምስ ቃል እግዚኣብሔር ዘይሰማማዕ ወይ ኣብ ቃል እግዚኣብሔር መሰረት ዘይብሉ ዝኾነ ይኹን ነገር ናይ ቤተ ክርስቲያን ኣይኮነን። ኣቦታት ዝመሃሩና፣ ኣቦታት ቤተ ክርስቲያን ዘውረሱና ንሱ እዩ። ስለዚ ንመዝሙርና ካብ ዘስተንተናዮ ምስ መጽሓፍ ቅዱስ፣ ምስ ቃል እግዚኣብሔር ነተሓሕዞ። ሰናይ ጥዑም ኢኻ ኣለኹ ምስክር፣ ዘደንቕ ባህርኻ እጹብ እዩ መንክር። ሕራይ። ሰናይ ጥዑም ኢኻ ኣለኹ ምስክር። ይስማዕ ኣለኹ ድየ? እወ። ኣቦ ናይ መዝሙር ዳዊት ምዕራፍ 37 ካብ ፍቕዲ 3 ክሳዕ 6። ኣንብብልና እስኪ መዝሙር ዳዊት 37 ካብ 3 ክሳብ 6 ኣንብብልና ትንቢት ሓፍትና። ብእግዚኣብሔር ተማዕቆብ፣ ሰናይ ድማ ግበር፣ ኣብታ ሃገር ተቐመጥ፣ እምነት ከኣ ድለ። ብእግዚኣብሔር እውን ተሓጎስ፣ ልብኻ ዝደልዮ ንሱ ክህበካ እዩ። መገድኻ ንእግዚኣብሔር ኣማዕቁብ፣ ኣብኡ ተወከል፣ ንሱ እውን ከስልጠልካ እዩ። ኣሜን። ንሱ ንጽድቅኻ ከም ብርሃን፣ ንፍርድኻ እውን ከም ቀትሪ ከውጽኦ እዩ። ቃለ ህይወት፣ ቃለ ህይወት የስምዓልና፣ ቃለ ህይወት የስምዓልና። ሕራይ መምህር ሳራ። መዝሙረ ዳዊት ምዕራፍ 71 ካብ 15 ክሳብ 24። እወ፣ ቁጽሩ ኣይፈልጦን እየ እሞ፣ ኣፈይ ጽድቅኻን ምድሓንካን ኩሉ መዓልቲ ከዘንቱ እዩ። ናይ እግዚኣብሔር ኣምላኽ ስልጡን ግብርታት ክነግር፣ ጽድቅኻ ናትካ ጥራይ ክዝክር እየ። ዎ ኣምላኽ፣ ካብ ንእስነተይ ጀሚርካ መሃርካኒ፣ ክሳዕ ሕጂ እውን ተኣምራትካ ኣወጅኩ። ነዚ ወለዶ እዚ ቅልጽምካ፣ ነቲ ዝመጽእ እውን ስልጣንካ ክሳዕ ዘበስሮምሲ፣ ኣምላኽ ብእርግናይ ምስ ሸየብኩ እኳ ኣይትሕደገኒ። ዎ ኣምላኽ፣ ጽድቅኻ ክሳዕ ላዕሊ ይበጽሕ። ኣታ ዓበይቲ ግብርታት ዝገበርካ ኣምላኽ፣ መን ይመዓራረየካ? ኣታ ብዙሕ ጭንቀትን መከራን ዘርእኻን መሊስካ ህይወት ክትህበኒ፣ ከም ብሓድሽ ድማ ካብ ማዕሙቕ ምድሪ ክተውጽኣኒ ኢኻ። ንዕቤተይ ክትውስኸሉ፣ ብምጽንናዕ ከዓ ክትከበኒ ኢኻ። ኣምላኸይ፣ ኣነ እውን ንዓኻ ንሓቅኻ ብበገና ከመስግን፣ ኣታ ናይ እስራኤል ቅዱስ ብመሰንቆ ክዝምረልካ እየ። ከመስግነካ ከለኹ ከናፍረይን እታ ዘድሓንካያ ነፍሰይን እልል ክብላ እየን። ኣሜን። ኣቱም ጉድኣተይ ዝደልዩ ሓፊሮምን ነዊሮምን እዮም እሞ፣ መልሓሰይ ሙሉእ መዓልቲ ብዛዕባ ጽድቅኻ ክትዛረብ እያ። ኣሜን። ቃለ ህይወት፣ ቃለ ህይወት የስምዓልና፣ ቃለ ህይወት የስምዓልና። ኣሜን። ኣብታ ኣለኹ ምስክር ካብቲ ብዙሕ ዝጠቐስኦ ኣዴና መምህር ሳራ ካብ መዝሙር ዳዊት 71 ቁፅሪ 18 ነዚ ወለዶ እዚ ቅልጽምካ ነቲ ዝመጽእ እውን ስልጣንካ ክሳዕ ዘበስሮምሲ ወኣምላኽ ብእርግናይ ምስ ሸየብኩ እኳ ኣይትሕደገኒ። ሰማዕታት ክንብል ከለና መሰኻኽር ማለት እዩ። ስለ ወንጌል፣ ስለ ብርሃን ወንጌል ኣምላኽና ኣይንኽሕድን ኣብ ጣዖታት ኣይንሰግድን ኢሎም ህይወቶም ዝኸፈሉ እታ ድሕሪ ደም ክርስቶስ ናይ እስጢፋኖስ፣ እቲ ዲያቆን ቀዳማይ ሰማዕቲ ብድሕሪኡ፣ ሃዋርያ ያዕቆብ ከምኡ ብድሕሪ ሃዋርያት ዝመፁ ክሳብ ሕጂ እታ ቤተክርስትያን ዋጋ እንዳኸፍለት ደም ሰማዕታት፣ ጸሎት ጻድቃን፣ ትምህርቲ ሃዋርያት፣ ትንቢት ነቢያት እንዳተመገበት እያ ትነብር። ስለዚ፣ ኣብቲ ዝነበሮን ብድሕሪኡ ንዝመጽእ ሓሲቡሲ ነዚ ወለዶ እዚ ቅልጽምካ ነቲ ዝመጽእ እውን ስልጣንካ ክሳዕ ዘበስሮምሲ ወኣምላኽ ብእርግናይ ምስ ሸየብኩ እኳ ኣይትሕደገኒ። ስለዚ ኸ እዩ፣ ሰናይ ጥዑም ኢኻ ኣለኹ ምስክር። ሕራይ ዕልልቲ ሓብትና ኣብሄር ይደግፍኪ። መዝሙር ዳዊት 145 ካብ ፍቕዲ መዝሙር ዳዊት 145 ካብ 5 ክሳብ 7። ሕራይ ኣንብብያ። ሕራይ። ብዛዕባ ክብርኻን ግርማኻን ከውርዩ እዮም። ኣነ ኸዓ ነቲ መስተንክር ዝኾነ ግብርታትካ ከስተንትን እየ። ህዝቢ ብዛዕባ እቲ ዘደንቕ ግብርታትካ ክዛረቡ እዮም። ኣነ እውን ዕቤትካ ከዘንቱ እየ። ብዛዕባ እቲ ዓብዪ ምሕረትካ ከውርዩ፣ ብጽድቂ እውን እልል ክብሉ እዮም። እግዚኣብሔር መስገን፣ እግዚኣብሔር መስገን። እንቋዕ ደቅኽን ኮንና፣ እንቋዕ ኣሕዋትክን ኮንና፣ እንቋዕ ኣሕዋትና ኮንና። እግዚኣብሔር መስገን። ልክዕ እቲ ኣብዚ መዝሙር ዘሎ መልእኽቲ ዘደንቕ ግብርኻ እጹብ እዩ መስተንክር ኣብ ዝብል ዝነበረ ሓብትና ዕልልታ ከተንብቦ ከለና ንኽቡር ገጽ ግርማኻን ንመስተንክር ግብራታትካን ከስተንትን እየ ኢሉ። ብዛዕባ እቲ ሓይሊ እቲ ዘፍርህ ግብርታትካ ክዛረቡ እዮም፣ ኣነ እውን ዕቤትካ ከዘንቱ እየ። እግዚኣብሔር ሕያዋይ እዩ፣ እግዚኣብሔር ጥዑም እዩ፣ እግዚኣብሔር ፈቃር እዩ፣ እግዚኣብሔር ተበጃዊ እዩ። ኩሉ ስራሐይ ናህካ ዝና፣ ናህካ ሓይሊ፣ ናህካ ክብሪ፣ ክነግር እየ። መዘከርቲ ዓብዪ ሳህልኻ ከውርዩ ብጽድቅኻ እውን ዕልል ክብል እዮም። ኣነ ጥራይ ኣይኮነን ኢሉ፣ ክምስክርን ከመስክርን እየ ይብል። ቃለ ህይወት የስምዓልና። ዕልልቲ ሓብትና እግዚኣብሔር ኣብ ኩሉ ኣገልግሎት ክይደግፍኪ። ሕራይ ካልኦት? ኣባና ሓንቲ መዝሙር። ሕራይ ኣቦናየ እግዚኣብሔር ይደግፍኩም። መዝሙር 25 ቁፅሪ 8 እግዚኣብሔር ሰናይን ቅኑዕን እዩ፣ ስለዚ ንሓጥኣን መገዱ ክምህሮም እዩ። እግዚኣብሔር ይመስገን። መጀመርያ ናይታ መዝሙር መበገሲ እንታይ ኢሉ እዩ ጀሚሩ ዘሎ? ሰናይ ጥዑም ኢኻ፣ ሰናይ ጥዑም ኢኻ ኣለኹ ምስክር። ኣቦና ኸዓ እግዚኣብሔር ሰናይን ቅኑዕን እዩ። ስለዚ ንሓጥኣን መገዱ ክምህሮም እዩ። ኣብ ዓለምና ገበነኛ እንተኾይኑ ክቕጻዕ ኣለዎ፣ ክፍረድ ኣለዎ፣ መቕጻዕቲ ክወስድ ኣለዎ። እግዚኣብሔር ሰናይን ቅኑዕን ዝገብሮ ግን እንታይ እዩ? ንሓጥኣን መገዱ ስለ ዝምህሮም እዩ። ንሓጥኣን መገዱ ይምህሮም። ከመይ ገይሩ እዩ እግዚኣብሔር ንሓጥኣን መገዲ ዝምህሮም? ኣቦና ኣብርሃም ሓወይ እዩ በሊ ምስ በላ፣ ኣዴና ሳራ ኸዓ ሓወይ እዩ ምስ በለት፣ ኣቤሜሌክ ንጉስ ገራር ሰብኣይ የብላን ኢሉ ነዴና ሳራ ካብ በዓል ቤታ ወሲዱ ሰበይቲ ክትኮኖ ናብ ቤቱ ምስ ኣእተዋ፣ ኣምላኽ እንታይ ኢልዎ? እዚኣ ሰይቲ ሰብኣያ እንተተንኪፍካያ ኸዓ ህይወትካን ደቅኻን የለኹምን ኢልዎ። ኣታ ኣምላኽ ንሱ ሓብተያ ኢልኒ፣ ንሳ ኸዓ ሓወዩ ኢላትኒ። ስለዚ ኣነ ብጽጹይ ልበይ ሓቲተ እየ ገይረዮ። እቲ መልሲ ናይ ኣምላኽ እንታይ እዩ ነይሩ? ንስኻ እውን ኢሉ፣ ዋላ ጌጋ ይኹን፣ ንስኻ እውን ብጽጹይ ልብኻ ከም ዝገበርካዮ ስለ ዝፈለጥኩ እየ ኣቐዲመ ከይትቐርባ፣ ከይትትንክፋ፣ ከይትተራኽሳ ዝነግረካ ዘለኹ። ሕጂ ግን ቀልጢፍካ ናብ በዓል ቤታ ምለሳ፣ ንሱ ነቢይ እሞ ክጽልየልካ እዩ። ኣብ ዘፍጥረት 20:7። ስለዚ እግዚኣብሔር ሰናይን ቅኑዕን እዩ፣ ንሓጥኣን ከኣ መገዱ ይምህሮም። ስለ ቃላቱ እግዚኣብሔር ዝተመስገነ ይኹን። ኣቦና እግዚኣብሔር ይደግፍኩም። ሕራይ ካልኦት? ኣቦና ሓንቲ ዶ ክፍትን? ሕራይ ሓብትና ረዘነት። መዝሙር ዳዊት ምዕራፍ 65 ብኩላ ዳርጋ እቲ ናቱ ሰናይ ትገልጽ እያ። ካብአን ሓንቲ ግን ንዓመት ብሳህልኻ ትኽልላ፣ ኣሰርካስ ስብሒ የንጠብጥብ፣ ኣብ ሰውሒ በረኻ የንጠብጥብ፣ ጉርቢት ብታሕጓስ ይዕጠቕ፣ ኣሳውሕ ብመጓሴታት ይኽደን፣ በርሰታት እውን እኽሊ ይጉልበብ፣ እልል ይብሉ ይዝምሩ ኣለዉ። እግዚኣብሔር ይመስገን። እዚ መዝሙር እዚ ኩሉ ግዜ እቲ ተሳሃልከ እግዚኦ ምድረከ ኢላ ቤተክርስትያን ኣብ ኩሉ መበገሲ ናይ ኪዳን ንገብሮ መዝሙር እዩ። ምሕረት ኣምላኽ፣ ሓለዋ ኣምላኽ፣ መጋቢነት ኣምላኽ ይገልጽ። ንነግሕታት ተስትዮን ንድንኩላታት ትምድምዶ፣ ብዝናም ተለምልማ፣ ንብቁላ ትባርኾ፣ ንዓመት ብሳህልኻ ትኽልላ፣ ኣሰርካ ስብሒ የንጠብጥብ፣ ኣብ ሰውሒ በረኻ የንጠብጥብ፣ ኮረቢት እውን ብታሕጓስ ይዕጠቓ። ኣሳውሕ መጓሰታት ይኽደን፣ ብለሴታት እውን እኽሊ ይጉልበብ፣ እልል ይብሉን ይዝምሩን ኣለዉ እዩ። ክብሪ ንዝኽሪ ስሙ ይኹን። ሕራይ ካልኦት? ክብሪ ምስጋና ንዑ ይኹን። ሰናይ ሕራይ። ኣቦናይ፣ ሕራይ። ኣብ መዝሙር ዳዊት ምዕራፍ 40 ቁጽሪ 5 ኸዓ፣ ጎይታይ ኣምላኸይ፣ ተኣምራትካን ንኣና ዝሓሰብካዮ ሓሳባትን ብዙሕ እዩ። ንኣኻ ዝመስል ኮቶ የልቦን። ክነግረሉን ክዛረበሉን እንተደለኹስ ምቑጻሩ ዘይከኣል ብዙሕ እዩ። እግዚኣብሔር ይመስገን። ግርም ዝኾነ ምስትንታን እዩ። ግርም ዝኾነ ምስትንታን። ጎይታዬ ኣምላኸየ፣ ተኣምራትካን ንዓና ዝሓሰብካዮ ሓሳባትካን ብዙሕ እዩ። ንዓኻ ዝመስል ከቶ የልቦን፣ ክነግረሉን ክዛረበሉን እንተደለኹስ ምቑጻሩ ዘይከኣል ብዙሕ እዩ። ስለዚ ኸኣ እዩ እጹብ ድንቂ ኢኻ ኢሉ፣ ክንገር ስለ ዘይከኣል እዩ እጹብ ድንቂ ኢኻ ኣለኹ ምስክር ዝበለ። ስለ ቃላቱ እግዚኣብሔር ዝተመስገነ ይኹን። ብዛዕባ ጣዕሚ እግዚኣብሔር ናይ መወዳእታ ጥቕስና ናብቲ ርእስቲ ናይ ትምህርትና ኢሎም ክንሓልፍ ከለና፣ ቀዳማይ ጴጥሮስ ምዕራፍ 2 ቁጽሪ 2ን 3ን፣ እግዚኣብሔር ሕያዋይ ምዃኑ ጥዒምኩም እንተኾንኩምሲ፣ ብእኡ ንምድሓን ምእንቲ ክትዓብዩ፣ ከምቶም ሕጂ እተወልዱ ሕፃናት ነቲ ሕዋስ ዘይብሉ መንፈሳዊ ጸባ በሃግዎ እዩ። እዚ ሕጂ እንተ ዘለዎ ጥዒምኩም እንተኾንኩም እዩ። ንሓደ ነገር ምስ ጠዓምካዮ ኢኻ መቐረቱ ክትፈልጥ። ንሓደ ነገር ምስ ጠዓምካዮ ኢኻ እንተ ክትበልዖ እንተ ክትገድፎ። ስለዚ እግዚኣብሔር ሕያዋይ ምዃኑ ጥዒምኩም ነቢያት መስኪሮምልና፣ ዳዊት መስኪሮምልና፣ ዘማሪ ዘሚሩልና። ግን ንሕና ኸዓ ክንጥዕሞ ስለ ዘለና፣ እግዚኣብሔር ሕያዋይ ምዃኑ ጥዒምኩም እንተኾንኩምሲ፣ ብእኡ ንምድሓን ምእንቲ ክትዓብዩ፣ ከምቶም ሕጂ እተወልዱ ሕፃናት ነቲ ሕዋስ ዘይብሉ መንፈሳዊ ጸባ በሃግዎ እዩ። ብእኡ ንምድሓን ምእንቲ ክትዓቢ፣ ነቲ ሕዋስ ዘይብሉ ቃል እግዚኣብሔር፣ ነቲ ጽሩይ ቃል እግዚኣብሔር ሎሚ ክንብህጎ ናይ እግዚኣብሔር ቅዱስ ፍቓድ ይኹነልና። ድሕር ኢልኩም ዝኣተኹም እንተሊኹም፣ ሎሚ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ቆሮንቶስ ኣብ ቀዳማይ ማለት እዩ፣ ምዕራፍ 4 ኢና ርኢና። ካብዚ ምዕራፍ ዘሎ ቀንዲ ኣርእስታት ዘስተንተናዮ፣ ጳውሎስን ኣጵሎስን መገብቲ ወንጌል ኣምላኽ ምዃኖም፣ ናይ ሃዋርያት መከራ ኣዝዩ ብዙሕ ምዃኑ፣ እንተኾነ ኣብ መከራ ዘበርትዖም ዝያዳ ንወንጌል ከስፍሑ ብጸጋ ክዓብዩ እምበር ብመከራ ተዳሂሎም ንድሕሪት ይምለሱ ከም ዘይነበሩ ኢና ርኢና። ስለዚ ካብቶም ዝነበርና እዚ ኣስተንቲነ፣ እዛ ጥቕሲ እዚኣ ከምዚኣ ኣስተንቲነ ንብሎ እንተሎ፣ እቲ ግዜ ናይ ጉባኤ እዩ። ኣዴና መምህር ሳራ ኢድ ሓፍ ኢሉ ኣሎ። ናይ ሕጂ ዶ ይኸውን? ኣይኮነን ኣቦይ መርጌታ፣ ሶሪ፣ ናይ ኣንቶያ። ሕራይ ጽቡቕ። ሕራይ ዘስተንተናዮሞ ናይ ጉባኤ እዩ። እቲ ግዜ ናይ ጉባኤ እዩ። ካብዚ ምዕራፍ እዚ ኣስተንቲና ንብሎ እንተሎ ሃዋርያ ቅዱስ ጳውሎስ ኣብዚ ምዕራፍ እዚ ክገልጽ ከሎ ሰብ ንዓና ከም ኣገልገልቲ ክርስቶስን ከም መገብቲ ምስጢር ኣምላኽን ደኣ ይቑጸሩና እዩ። ዓለማዊ ነገር፣ ምድራዊ ነገር፣ ስለ ረብሓ፣ ስለ ስልጣን ዘይኮነ መገድና ብክርስቶስ ንብርሃን ወንጌል ስለ ዝኾነ ሰብ ንዓና ከም ኣገልገልቲ ክርስቶስን ከም መገብቲ ምስጢር ኣምላኽን ደኣ ይቑጸሩና እዩ። ምኽንያቱ ንብዙሓት ነቢያት ምስኣም ክኾን ከለዉ ከየለለይዎም ዝሓለፉ ነገስታት ይኹኑ ካህናት ይኹኑ ካልኦት ሰባት እቲ ዝኸፍአ ኸዓ ፍትሒ ጎዲሉ፣ ድኻ ተበዲሉ፣ ሕጊ እግዚኣብሔር ተጋሂሱ፣ ስርዓት እግዚኣብሔር ፈሪሱ ኢሎም ክገንሕዎም ከለዉ ኣብ ክንዲ ዝምለሱ በዓል ዘካርያስ ወዲ በራኪ ካልኦት ብዙሓት ኣብ ውሽጢ ቤተ መቕደስ፣ ብመንፈሳውያን መራሕቲ ብቕፅያ ዝተቐንጸሉ ብዙሓት መንፈሳውያን እዮም። ስለዚ ሰብ ንዓና ከም ኣገልገልቲ ክርስቶስን ከም መገብቲ ምስጢር ኣምላኽን ደኣ ይቑጸሩና ኢሉ። ምኽንያቱ ናይ ኣምላኽ ሰብ ምዃኑ እንተዘይፈሊጥካ እቲ ዝዛረቦ ዘሎ ቃል ኣምላኽ ክትብል ኣይትኽእልን ኢኻ። ናይ ኣምላኽ ሰብ ምዃኑ እንተዘይፈሊጥካ ነቲ ዝህቦ ቃል ብስራት ብርሃን ወንጌል ከም ቃል ኣምላኽ ክትቅበሎ ክትጽገም ኢኻ። ስለዚ ከም መገብቲ ምስጢር ኣምላኽን ከም ኣገልገልቲ ክርስቶስን ይቑጸሩና ኢሉ። ስለዚ እዚ ናብቶም ህዝቢ ክቐንዕ ከሎ ናብኡን ናብ ጳውሎስን ናብ ኩሎም ኣገልገልቲ ዝሃቦ መልእኽቲ ምስ ናይዚ ኸዓ ካብ መገብቲ ነፍሲ ወከፍ እሙን ኮይኑ ክርከብ የድሊ ኢሉ። እግዚኣብሔር ይደግፈና። ካብ መገብቲ ነፍሲ ወከፍ ማለት ነፍሲ ወከፍ እሙን ኮይኑ ክርከብ የድሊ። ናይ ሻራ ሰባት ምዃንና ሰባት ማሕበረ ምእመናን ተፈሊጦም፣ ናይ ትዕቢት ሰባት ምዃንና ተፈሊጦም፣ ርኹስ ረብሓ ንደሊ ሰባት ምዃንና እንተ ደኣ ፈሊጦም፣ ዓሌተኛታት ምዃንና እንተ ደኣ ፈሊጦም፣ ንቓል እግዚኣብሔር ንምቕባል፣ ንጉስነት ክርስቶስ ንምቕባል ስለ ዝዕንቀፉ፣ ነፍሲ ወከፍ ኣገልጋሊ እሙን ክኸውን ይግባእ እዩ። እሙን ኮይኑ ክርከብ። ጎይታ የሱስ ክርስቶስ ዓስቢ ክህብ ከሎ፣ ኣታ ሕያዋይ ጓሳ፣ ኣታ ሕያዋይ ኣገልጋሊ፣ ብሒደት ተኣሚንካ ኢኻ እሞ ብብዙሕ ክሸመካ እየ እንዳበለ እዩ ዓስቢ ዝህብ። ስለዚ፣ ትማሊ ንጳውሎስ ንገዛእ ርእሱ፣ ንኣጵሎስ፣ ንኬፋ፣ ንኻልኦት ዝሃቦ ነቶም ንጢሞቴዎስ፣ ነቶም ኣብ ሓላፍነት ዝነበሩ ንቲቶ፣ ሕጂ ኸዓ ንዓይን ንዓኻትኩምን ነፍሲ ወከፍ ኣገልጋሊ ኣብ ቤት ኣምላኽ ዘገልግል፣ ካብቲ ናይ ቀጽሪ ጀሚርካ፣ ካብቲ ናይ ጽሬት ጀሚርካ ኣብ ቤት ኣምላኽ ከነገልግል ከለና፣ በቲ ነገልግሎ ኣገልግሎት እሙናት ክንከውን፣ ኣብ ቅድሚ ኣምላኽን ኣብ ቅድሚ ሰብን እሙናት ክንከውን ከም ዘለና እዩ። ንዓይሲ ብኣኻትኩም ወይስ ብመዓልቲ ፍርዲ ሰብ እንተተፈረድኩ እኳ ጉዲ የብለይን። ምኽንያቱ ንሰብ ብዝኾነ መገዲ ከተረድኦ፣ ንዝኾነ መገዲ ከተእምኖ ይከኣል እዩ። ኣምላኽ ግን ልብን ኮላሊትን ስለ ዝርኢ፣ ንምንታይ ገርናዮ ዘይኮነስ ስለምንታይ ንገብሮ እውን ስለ ዝፈልጥ ማለት እዩ። ኣብ ርእሰይ ሓንቲ እኳ ኣይፈልጥን እየ፣ ዝፈርደኒ ግና ኣምላኽ እዩ እምበር፣ በዛ ኣይጸደቕኩን እሞ ንርእሰይ ባዕለይ ኣይፈርዳን እየ። ስለዚ ኩሉ ግዜ ንዓቶም ክዛረቦም እንተኾይኑ ብገዛእ ርእሱ መሲሉ እዩ ዘምጻሎም ማለት እዩ። ስለዚ እቲ ኣብ ጸልማት እተሓብአ ናብ ብርሃን ዘምጽእ ሓሳባት ልቢ ኸዓ ዝገልጽ ጎይታ ክሳዕ ዝመጽእ ቅድሚ ግዚኡ ሓንቲ እኳ ኣይትፍረዱ፣ ሽዑ ድማ ነፍሲ ወከፍ ነንእድኡ ካብ ኣምላኽ ክቕበል እዩ። ፍርዲ ናይ ኣምላኽ ምዃኑ ሰባት ነገልገልቲ ከም ኣገልገልቲ ክርስቶስ ከም መገብቲ ምስጢር ኣምላኽ ክቖጽሩና ይግባእ ምስ በለ፣ ኣገልገልቲ ዘበሉ ኸዓ እሙናት ክኾኑ ይግባእ ኢሉ። ኣብ ቁጽሪ 5 እቲ ኣብ ጸልማት እተሓብአ ናብ ብርሃን ዘምጽእ ሓሳባት ልቢ ኸዓ ዝገልጽ ጎይታ ክሳዕ ዝመጽእ ቅድሚ ግዚኡ ንሓደ እኳ ኣይትፍረዱ፣ ሽዑ ድማ ነፍሲ ወከፍ ነንእድኡ ካብ ኣምላኽ ክቕበል እዩ። ኣሕዋተየ፣ ንጥቕሚ እቲ ሓደ ንጉድኣት እቲ ካልእ ኢልኩም ኣይትነፍሑ። ክንየው እቲ ጽሑፍ ከይትሓስቡ ብኣና ምእንቲ ክትመሃሩ፣ እዚ ብዛዕባኹም ኣብ ርእሰይን ኣብ ጳውሎስን መሲለዮ ኣለኹ። ክንየው እቲ ጽሑፍ ከይትሓስቡ፣ ንጉድኣት እቲ ሓደ ንጥቕሚ እቲ ሓደ፣ ነቲ ትደልዮ፣ ነቲ ትፈትዎ ክትጠቅም፣ ነቲ ትጸልኦ ክትጎድእ፣ እዚ ናይ ኣምላኽ ስራሕ ኣይኮነን። ልዕሊ እቲ ጽሑፍ ከይትሓልፉ፣ መለክዒኩም፣ ሚዛንኩም ቃል ኣምላኽ ይኹን። እትገብርዎ ዘበለ ኩሉ ብቓል እግዚኣብሔር መሰረት ግበርዎ። ኣብ ቁጽሪ 7፣ ካብ ካልኦት ዘብለጸካ መን እዩ? ዘይተቐበልካዮ ኸ እንታይ ኣሎካ? ተቐቢልካ ካብ ትኸውን ግና ስለምንታይ ከም ዘይተቐበልካ ኾንካ ትኽበር ኢሉ። ኣብ ሮሜ ምዕራፍ 11:36፣ ኣብታ መወዳእታ ምዕራፍ ማለት ዘላ ቁጽሪ፣ ኩሉ ካብኡ እዩ፣ ኩሉ ኸኣ ብእኡ እዩ፣ ኩሉ ኸኣ ንዕኡ እዩ እሞ፣ ንዕኡ ንዘለኣለም ክብሪ ምስጋና ይብጽሓዮ ኢሉ። ኩሉ ምንጩ ካበይ እዩ? ካብኡ እዩ። ብመን እዩ ዝሳለጥ ከኣ? ብእኡ። ምስ ተወድአ ኸ ናብ መን እዩ? ናብኡ ኢሉ። ስለዚ ፍልጠት ተቐቢልካ ኢኻ፣ ሓይሊ ተቐቢልካ ኢኻ፣ ስልጣን ተቐቢልካ ኢኻ፣ መዓርግ ተቐቢልካ ኢኻ፣ ዘይተቐበልካዮ ነገር የለን። ስለዚ ግን ነቲ ዝተቐበሎም ድሮ ጸገብኩም፣ ድሮ ሃብተምኩም፣ በጀካና ነገስኩም፣ ንሕና እውን ምሳኻትኩም ምእንቲ ክንነግስሲ ወሸለ ምነገስኩም። ስለዚ ምስ ጸገቡ ነቲ ጽጋብ ዝሃቦም ኣምላኽ ረሲዖም ካልእ መገዲ ስለ ዝኸዱ እዩ ድሮ ጸገብኩም፣ ድሮ ሃብተምኩም ዝብሎም ዘሎ ማለት እዩ። ኣምላኽ ንዓና ሃዋርያት ድሕሪ ኩላቶም ኮይንና ከምቶም ሞት እተፈርዶም ከም ዝገበረና ይመስለኒ። ስለዚ ንዓለምን ንመላእኽትን ንሰብን ትርኢት መስሓቒ ኮይንና ኣለና። ምኽንያቱ ቃል ወንጌል ነቶም ዘይኣምኑ ዕሽነት ስለ ዝኾነ እዩ። ንሕና ስለ ክርስቶስ ዓያሱ ኢና፣ ንስኻትኩም ግና ብክርስቶስ ጥበበኛታት ኢኹም። ንሕና ሕማቓት፣ ንስኻትኩም ግና ሓያላት፣ ንስኻትኩም ክቡራት፣ ንሕና ግና ሕሱራት ኢና ኢሉ። ንሕና ስለ ክርስቶስ ዓያሹ፣ ንስኻትኩም ግና ብክርስቶስ ጥበበኛታት ኢሉ። ምናልባት ግዜ ረኺብና እንተ ደኣ ኣንቢብናዮ ጽቡቕ ጌርና፣ ንሕና ስለ ክርስቶስ ዓያሹ ኢሉ፣ ንስኻትኩም ግና ብክርስቶስ ጥበበኛታት ኢኹም። ስለዚ ሃዋርያት ነቲ ወንጌል ብምስፍሖም ከም ዓያሹ ክቑጸሩ ከለዉ፣ ነቶም ናይ ዕሽነት ወንጌል ዝተቐበሉ ኸኣ ብክርስቶስ ጥበበኛታት ይኾኑ። ንሕና ሕማቓት፣ ንስኻትኩም ግና ሓያላት፣ ንስኻትኩም ክቡራት፣ ንሕና ግና ሕሱራት ኢና ኢሉ። ክሳዕ ሕጂ ንጠምን ንጸምእን ንዓርቕን ንጽፋዕን ኣሎና፣ ማሕደር እውን የብልናን። ብገዛእ ኣእዳውና እናዓየና ድማ ንጽዕር ኣሎና፣ እናጸረፉና ንምርቕ፣ እናሰጎጉና ንዕገስ፣ እናተሓሜና ንምዕድ ኣሎና። ክሳብ ሕጂ ከም ጓሓፍ ዓለምን ከም ናይ ኩላቶም ጎድፍን ኮይንና ኣለና ኢሉ። ሕጂ ክንከዶ ዘለና መገዲ እዩ ማለት እዩ። ንጠሚ፣ ንጸምቕ፣ ንዓርቕ፣ ንጽፋዕ፣ ማሕደር የብልናን ምስ በለ፣ ብገዛእ ኣእዳውና እንዳዓየና ንጽዕር፣ እናጸረፉና ንምርቕ፣ እናሰጎጉና ኸኣ ንዕገስ፣ እናተሓመና ንምዕድ፣ ክሳብ ሕጂ ከም ጓሓፍ ዓለምን ከም ናይ ኩላቶም ጎድፉን ኮይንና ኣለና ኢሉ። ብክርስቶስ ኣላፋት መዕበይቲ እኳ እንተለውኹም፣ ኣነ ብክርስቶስ ኢየሱስ ብወንጌል ወሊደኩም እየ እሞ፣ ብዙሓት ኣቦታትሲ የብልኩምን። እዚ ዝጽሕፈልኩም ዘለኹ ከም ፍቁራት ደቀይ ገይረ ክምዕደኩም እየ እምበር፣ ከሕፍረኩም ኢለ ኣይኮንኩን። ኩሉ ግዜ ንድሕሪት ምምላስ ዝበሃል ብጣዕሚ ከቢድ እዩ። ብስራት ወንጌል ኣብሪህሎም፣ ኣገልገልቲ ቀቢእሎም፣ ቤተክርስትያን መስሪትሎም ምስ ከደ፣ ናብ ካልእ ዓለማውነት ሽፍት ስለ ዝገበሩ እዩ እዚ ደብዳቤ ዝጽሕፈሎም ዘሎ ማለት እዩ። ስለዚ ሰዓብተይ ኩኑ ኢለ ምዕደኩም ኣለኹ። እቲ ዝሓለፎ መከራ ከስተማስል ኢሉ ዘይኮነስ፣ ሽግር ምስ ረኸቦም፣ ምስ ተጸረፉ ከይጻረፉ፣ ምስ ተገፍዑ ከይገፍዑ፣ ምስ ጠመዩ ከይሰርቁ ምእንቲ እዩ ሰዓብተይ ኩኑ ኢለ እምዕደኩም ኣለኹ። በዚ ምኽንያት እዚ ኸኣ ኣብ ኩሉ ስፍራ ፈቐድ ኣብ ማሕበር ከመይ ገይረ ከም ዝምህር፣ መገደይ ብክርስቶስ ኢየሱስ ምእንቲ ከዘክረኩም፣ እቲ ብጎይታ ፍቁርን እሙንን ወደይ ጢሞቴዎስ ሰዲደልኩም ኣለኹ። ኣብ ኩሉ ስፍራ ፈቐዳ ማሕበር ከመይ ገይረ ከም ዝምህር፣ ከምቲ ኣነ ንክርስቶስ ዝመሰልክዎ ንስኻትኩም ከኣ ንዓይ ምሰሉ ስለ ዝበለ፣ መገደይ ብክርስቶስ ኢየሱስ ምእንቲ ከዘክረኩም፣ እቲ ብጎይታ ፍቁርን እሙንን ወደይ ጢሞቴዎስ ሰደልኩም ኣለኹ እዩ። ምክንያቱ ንጢሞቴዎስ ክጽሕፈሉ ከሎ ብሓቂ ናይ እምነት ወደይ፣ ብክርስቶስ ናይ እምነት ወደይ ኢሉ እዩ ዝገልጾ። ሓያሎ ግና ኣነ ናባኻትኩም ዘይመጽእ መሲልዎም እተነፍሑ ኣለዉ እዩ። ናብዚ ክመጽእ ኣይክእልን እዩ፣ በዝን በዝን ክመጽእ ኣይክእልን እዩ፣ ደብዳቤ ጽሒፉ ከረኻኽበልና ኣይክእልን እዩ። ድላይና ክንገብር ኢና። መን እዩ ጳውሎስ? ጳውሎስ ምስ ሃዋርያ ኣይነበረን። ጳውሎስ ኣሳዳዲ ዝነበረ እዩ፣ ሃይማኖት ክምህር ብቑዕ ኣይኮነን እናበሉ ደድሕሪኦም፣ እቶም የሕዋስ ሓሶት ዝበሃሉ ደድሕሪኦም እናመጹ ነቲ ዘዝሰርሖ ከፍርስሉ ይፍትኑ ነይሮም እዩ። ስለዚ፣ ዋላ እኳ ብጸጋ ኣምላኽ ኩሉ ይገብር ተነበረ፣ ተጻብኦ ግን ቀሊል ኣይነበረን። መንግስቲ ኣምላኽ ብሓይሊ እምበር ብዘረባ ኣይኮነትን ዘላ እሞ፣ ጎይታ እንተፈቐዶስ ቀልጢፈ ናባኻትኩም ክመጽእ እየ፣ ሽዑ ሓይሊ እቶም ንፉሓት ክፈልጥ እየ እምበር ቃሎም ኣይኮነን። ብበትሪ ዶ ወይስ ብፍቕሪ፣ ብመንፈስ ለውሃት ክመጻኩም እንታይ ትደልዩ ኢሉ ነዚ ምርጫ እዚ ይሂቦም። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚያ፣ ጥዑመ ልሳን፣ ምኡዝ ከመ ዕጣን፣ ጳውሎስ መራሔ ዕዉራን፣ ዘበጽንፈ ልብስከ የሐዩ ድውያን፣ ስፋሕ እዴከ ዘየማን ወባርከነ ለጉቡኣን እንዳበለት ቅድስቲ ቤተ ክርስቲያን ኩሉ ግዜ ጸሎቱን በረኸቱን ትምሕጸን እሞ፣ ስለ ቃላቱ እግዚኣብሔር ዝተመስገነ ይኹን። ኣለና ግዜ ኣብዚ ምዕራፍ እዚ ዘስተንተናዮ፣ እዚ ኣስተንቲነ ንብሎ ወይ እውን፣ እዚ ኣይበራሃለይን ንብሎ ናይ ጉባኤ እቲ ግዜ እሞ ግዜና ክንጥቀመሉ እግዚኣብሔር ይደግፈና። ኣሜን። ኣቦይ መርጌታ፣ ኣነ ሓንቲ ሕቶ ኣለኒ። ሕራይ፣ ዴና መምህር ሰራ። ሕቶ እኳ እንደ ከም ሕቶ ትቕረብ፣ ከመይ ገይረ ከም ዘቕርባ፣ ብነፍሰይ እውን ዝዕንቀፈላ ነገር እያ። ምክንያቱም፣ ከምቲ፣ ቁፅሪ 6 ኣብ ቁፅሪ 6 ዝበሎ ናይ እንታሽሙ ከተብሉለይ ትኽእሉ ተውፅዎ? እወ፣ እወ። ቁፅሪ 6 ሃይላይት ገይረያ ኣለኹ፣ ኣዴና መምህር። ኣይ፣ ኣብዚ ወፀት። ግን፣ እቲ ብዛዕባ ኣይወፀትን ኣላ? ሸር ኣይኮነን? ኣይኮነን። እስኪ ካልኦት ሸር ኮይኑ እንተኮይኑ ርእየለይ? ኣይኮነትን። ኦኬ። ኣይወፃኹምን ካብታ ሽም ባና። እሞ ደሓን ኣነ ካብቲ መፅሓፍ ቅዱስ ከንብቦ። ደሓን ኣውፅእ ኣለኹ፣ ኣውፅእ ኣለኹ፣ ዘይምርኣይ እንዳኣሉ። ሕጂ ኸ? ኦኬ፣ እወ። ኮይና ኣላ ሕጂ። ሕጂ፣ እሺ። ኣሕዋተይ፣ ንጥቕሚ እቲ ሓደ ንጉድኣት እቲ ካልእ ኢልኩም ከይትንፍሑ፣ ብክንየው እቲ ጽሑፍ ክትሓስቡ ብኣና ምእንቲ ከይትሓስቡ። እሳ እያ ከብላ። ምክንያቱም፣ ኣነ ብወገነይ ሕጂ ይኣምን ኣለኹ። ነታ ጽሑፍ ሲ ኣሜን ኢለ ክቕበላ ከም ዘለኒ። ግን መብዛሕትኡ ግዜ ዋላ ብግብሪ ክንሪኦ እንድህር ኮይና ብዙሓት እውን ሕጂ ብዙሕ ንምሃር ኣለና። ግን ነታ ጽሑፍ፣ ኣብ ጽሑፍ ዘላ ብተግባር ክነውዕላ ሲ ይኸብደና ኮይኑ ወይ፣ I think እንታይ ዓይነት ናይ ጽንዓት መገዲ ክንሕዝ ሲ እንታይ ብኣና ወገን ክግበር ዘለዎ ሲ እንታይ እዩ? ምክንያቱም ብዙሓት፣ ብዙሕ፣ ብነፍሰይ እውን ብዙሕ ግዜ፣ ጽቡቕ ክጸንሕ እሞ ሓንሳብ ሓንሳብ ድማ ይዕንቀፍ። እታ ቃል ከምዚ ኢላ እንድያ ዘላ ኢለ ብጽንዓት ክህዞስ፣ ካባይ ክግበር ዝግብኦ እንታይ እዩ? ምክንያቱም እቲ ቃሉ ሂቡና እዩ። ነቲ ቃል ድማ ኣሜን ኢልና ከም ኣምላኽና ዝሃበና ክንቅበል እዩ እቲ ዋና እምነት ጽንዓት ማለት ኣይኮነን? እወ፣ ስለዚ ሲ ንኡሲ ክነጽንዖ ብዙሓት፣ በቲ ዓለማዊ ዓይነት እንዳረኣናዮ ይኹን ወይ ድማ በቲ መገዲ ኣረዳድኣና፣ በቲ ናይ ሰብኣዊ ኣረዳድኣ ነቲ ቃል እንዳወሰድናዮ ይኹን፣ ነቲ ጽንዓት ግን ክንበጽሕ ንዕንቀፍ ኢና። እግዚኣብሔር ይመስገን። ሓደ ናብቲ ጽኑዓት ክንከውን ዝረድኣና ኣብ ዕብራውያን 11 ካብ 24 ጀሚሩ፣ ሙሴ ምስ ዓበየ ወዲ ጓል ፈርዖን ከይበሃል ብእምነት ኣበየ እሞ፣ ካብ ንግዚኡ ብሓጢኣት ባህ ዝብሎስ ምስ ህዝቢ ኣምላኽ ደኣ መከራ ክጸግብ ሓረየ። ናብቲ ዓስቢ ዓወት ጠመተ እሞ ካብ መዝገብ ግብፅስ ነቲ ፀርፊ ክርስቶስ ኣዝዩ ብዙሕ ሃብቲ ገይሩ ቆፀሮ። ነቲ ዘይረአ ከም ዝሪኦ ኮይኑ ተዓጊሱ ጸንዐ እሞ ነቲ ኹራ ንጉስ ከይፈርሐ ብእምነት ንግብፂ ሓደጋ። ኣብ ቁፅሪ 27 ነቲ ዘይረአ ስለ ዝረኣየ ጸንዐ እያ ትብል። ስለዚ ሓደ ካብቲ ክንጸንዕ ዝገብረና ነቲ ካብ ኣምላኽ ንረኽቦ መሰል ውልድነት፣ ካብ ኣምላኽ ንረኽቦ ጸጋ እዩ ማለት እዩ። ስለዚ ኩሉ ግዜ ኣብ ናይ ሰዓታት ኣገልግሎትና ኩለንተን ኣድባራት ዓበይቲ ገዳማት ንቕድሜና ኣሎ። ቀዳማይ ቆሮንቶስ ምዕራፍ 15:58 እንታይ እዩ ዝብል? ስለዚ ፍቁራት ኣሕዋተየ ጻዕርኹም ብጎይታ ከንቱ ከም ዘይኮነ ፈሊጥኩም ብዕዮ ጎይታ ጽኑዓት ዘይትነቓነቑ ኩሉ ግዜ ዕዙዛት ኩኑ። ጻዕርኹም ብጎይታ ሓንቲ ደቂቕ እውን ትኹን ምእንቲ ኣምላኽ፣ ምእንቲ ቃል ኣምላኽ ኣብ ቤት ኣምላኽ ጠጠው ዝበልናዮ ካብ ኣምላኽ ዕጽፍን ድርብን ዋጋ ከም ንረኽበሉ ከነኣምን። እቲ ምንጪ ምጽዓት ግን እንታይ እዩ? ነቲ ዘይረአ ምርኣይ፣ ነቲ ሰማያዊ ክብሪ፣ ነቲ ሰማያዊ ህይወት፣ ነቲ ሰማያዊ ጸጋ፣ ነቲ ሰማያዊ መንግስቲ ምጥማት እዩ። ሰብ ዓለም ክምንኑ፣ ሓዳር ክምንኑ፣ ውላድ ክምንኑ፣ ርስቲ ክምንኑ፣ ኣብ ቅድሚ ሰማዕታት ብዕልልታ፣ ኣብ ቅድሚ ነገስታት፣ ኣብ ቅድሚ ሴፍ ናብ ስሕለት ሰይፊ ብዕልልታ ዝኸዱ ዝነበሩ ኩሎም ነቲ ዘይረአ ስለ ዝረኣዩ እዮም ማለት እዩ። ስለዚ ሓደ ንቓል ኣምላኽ ክንነብረሉ ድርኺት ዝገብረልና ነቲ ዘይረአ ነገር ምርኣይ ማለት እዩ። ኣሜን። Thank you ኣቦይ መርጌታ፣ ጽቡቅ ጌርኩም ኣብሪህኩም። ኣሜን። ቃለ ህይወት ይስማዓልና። ኣሜን። ሕራይ ካልኦት? ካብዚ ናይ ሎማዓንቲ ሃዋርያ ቅዱስ ጳውሎስ ኣገልገልቲ ዘበሉሲ እሙናት ክኾኑ ይግብኦም ኢሉ። ኣብ ኩሉ ኣገልግሎትና እሙናት። ደጊሙ ብባዕሉ ክምስል ከሎ እንታ ዘይብሉ ሕሊና ክህልወኒ ጽዕር ኣለኹ ኢሉ። መዕንቀፊ ከይከውን እንታ ዘይብሉ ሕሊና ኣብ ቅድሚ ኣምላኽን ሰብን እንታ ዘይብሉ ሕሊና ክህልወኒ እጽዕር ኣለኹ። ሕራይ ካልኦት? ካብዚ ናይ ሎሚ መልእኽቲ፣ እዚኣ ተረዲኤ፣ እዚኣ ኣስተንቲነ ንብሎ። ኣቦና ምርጌታ ቃለ ህይወት እስማዓልና ኩልኹም እንዳዘወርኩ ዳ እምበረይ ከመይ ኣምሲኹም ኩልኹም? ደሃይኪ ይተሓባእ መኣዛ ቅዱሳን ሓፍትና፣ እንኳዕ ሰላም ኣተኺ። ኣሜን ኣሜን፣ እግዚኣብሔር ይመስገን። ብጣዕሚ ግሩም ዝኾነ ቃል ኣምላኽ። ኣነ ከዓ እንታይ ኣስተንቲነ ኩሉ ጽቡቅ ጌርኩም ገሊጽኩሞ። በቃ እሙንሲ ንኣማንን ዘይኣማንን ዋላ እስኻ ኣማኒ ኹን ኣብቲ ዘይኣማኒ ቦታ ኣብቲ ዘይኣምኑ ቦታ እውን እንተኾንካ፣ ንዓኣቶም እሙን ክትኸውን ከም ዘለካ። ካብቲ እሙንነትካሲ፣ እግዚኣብሔር ብኸመይ ከም ዝሰርሕ ኣይትፈልጦን ኢኻ። ስለዚ በቲ እስኻ እተኣመንካዮ ነዞም ሰባት እዚኦም ንድሕነት ከተምጽእ ትኽእል ሰብ ኢኻ ክኸውን ማለት እዩ እግዚኣብሔር። ስለዚ እሙን ኣብቲ ዝኣምነካ ሰብ ጥራይ ዘይኮነ፣ ኣብቲ ንእግዚኣብሔር ዝኣምን ጥራይ ዘይኮነ፣ ኣብቲ እግዚኣብሔር የለን በቃ ተወሊደ ድሓር ከዓ ይመውት ዳሴት ዝብል ኣማኒ እኳ ዝብል እምነት ዘለዎ እኳ እሙን ኮንካ ክትርከብ ከም ዘለካ፣ እዚኣ ተረዲኤ። እሙን ከዓ ኣብ ኩሉ ቦታ ኣብ ዝረአን ኣብ ዘይረአን ኣብ ኣማንን ኣብ ዘይኣማንን ክኸውን ከም ዘለዎ እያ ተረዲኤ። እሞ እሙንሲ ኣዝዩ ዝሕጉስ ብጣዕሚ ሕጉስ ዝኾነ፣ ጽቡቕ ማለት እየ። በቃ ብጣዕሚ ኣዝዩ ደስ ዝብል ማለት እዩ። ንኩሉ እሙን ተኾንካስ እስኻ እግዚኣብሔር ከዓ ብዓጸፌታ ገይሩ ንኩሉ ስራሕካን ንኩሉ ጉልበትካን ንኩሉ ትገብሮ መንፈሳዊ ጉዕዞኻ እንዳትረረካ እንዳትበዓካ መንፈስ ቅዱስ እንዳወረደካ ትኸይድ። ከመይ ገይረ እዚስ ከመይ ገይሩ እዩ ክኽእሎ፣ ከመይ ገይሩ እዩ ዝኽእሎ ነዚ ነገር ክትብል ትጸንሕ እሞ እንተኾነ ግን ካባኻ ኣይኮነን ካብቲ እሙን እግዚኣብሔር ግን ኩሉ ወገናትካ እውን ከም ዘሳኽዓልካ ከም ዝሓልየልካ ከም ዝጉስጉሰካ፣ እዚኣ ተረዲኤ ኣቦና መዓረይ፣ ኣብ ቃለ ህይወት ዘለኹ እየ። ቃለ ህይወት የስምዓልና፣ ቃለ ህይወት የስምዓልና። ጨውሲ ጨው እዩ ንኹሉ እዩ ዘመክር። ከምዚ መኣዛ ቅዱሳን ሓብትና ክትብለና ዝጸንሐት ኣብ ዘፍጥረት 39 ብዛዕባ ዮሴፍ እቲ ጻድቕ ናይ ኣምላኽ ሰብ ዝተዋህበ ሲ ካብ ቁጽሪ 2 ጀሚሩ እግዚኣብሔር ምስ ሙሴ ነበረ፣ ይቕሬታ፣ እግዚኣብሔር ምስ ዮሴፍ ነበረ እሞ ንሱ ዕዮ ዝቐንዓሉ ሰብኣይ ኮነ። ኣብ ቤት ግብፃዊ ጎይትኡ ድማ ነበረ። ጎይትኡ ኸዓ እግዚኣብሔር ምስኡ ከም ዘሎን ንሱ ዝገበሮ ኩሉ ድማ እግዚኣብሔር ኣብ ኢዱ ከም ዘቕንዓሉን ረኣየ። ዮሴፍ ከኣ ኣብ ቅድሚኡ ሞገስ ረኸበ፣ የገልግሎ እውን ነበረ። ኣዛዝ ቤቱ ገበሮ። ዘለዎ ኩሉ ኸዓ ኣብ ኢዱ ሃቦ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ዮሴፍ ኣብ ውሑስ ቦታ ኣይኮነን፣ ንኣምላኽ ኣብ ዝፈልጡ ወይ ንኣምላኽ ኣብ ዝኣምኑ ኣይኮነን ነይሩ ኢሉ። ኣብ ኩሉ መዳያቱ ግን እሙን ነይሩ እዩ ዝብሎ ማለት። እዚ እሙን እዚ ታራ እሙን ኣይኮነን ማለት እዩ። ቃል ኣምላኽ መስኪሩሉ ከም ዘሎ ሰይቲ ጎይትኡ መዓልቲ መዓልቲ ትፍትኖ ነይራ እዩ ዝብል። መዓልቲ መዓልቲ እዩ። ስለዚ ንሰይቲ ጎይትኡ እሙን ክኸውን ኣለዎ፣ ነቲ ዘስርሖ ጎይታ እውን እሙን ክኸውን ኣለዎ። ኣነጺሩ እዩ ዝነግራ። ምናልባት ንዓ ፍቓዳ ዘይምግባር ዘስዕበሉ ን3 ዓመት ዝኸውን ማእሰርቲ ከም ዘምጻሉ ኣርጊጹ ይፈልጥ እዩ። ግን እሙን ክኸውን ስለ ዘለዎ። ስለዚ ኣመንቲ ይኹኑ ዘይኣመንቲ፣ ጎረባብትና ይኹን መሳርሕትና፣ ኣካይዳና ግን ክሳብ ክንድዚ እምንቲ ዝኾነት፣ ክሳብ ክንድዚ እሙን ዝኾነ እንታይ ስለ ዝኾነ እዮም ኢሎም ክሓስቡ እውን ከኽእሎም እዩ። ኣብቲ ንኣትዎ ኣብ ስራሕና፣ ኣብ ሰዓታት ኣተኣታትዋና እውን ኣወፃፅኣና እሙናት፣ ኣብ ተዋህበናዮ ዕዮ ምስራሕን ምፍጻምን ጽፈትን እሙናት፣ ምስ ሓለፍትናን ምስ ልዕሌና ዘለዉ ምስ ትሕኔታናን ዘለዉ ርክባት እሙናት፣ ከምዚ ዓይነት ህይወት ክኸውን ከም ዘለና እዩ ጎይታ። ነቲ ጽቡቕ ግብርኹም ሪኦም ነቲ ኣብ ሰማይ ዝነብር ኣቦኹም ምእንቲ ከመስግንዎ ብርሃንኩም ኣብ ቅድሚ ሰብ ይብራህ ዝብለና። ንስኻትኩም ጨው ዓለም ኢኹም ኢሉ እኮ። ጨው ንኣመንቲ ኣይኮነን፣ ንኣመንቲ ጥራይ ኣይኮነን። ንስኻትኩም ብርሃን ዓለም ኢኹም ኢሉ። ኣብ ዓለም ኩሉ ዓይነት ሰብ እዩ ዘሎ እዩ። እሞ ናይ ብሓቂ እዚ መኣዛ ቅዱሳን ሓብትና ዝበለቶ፣ ተጋደሉ፣ በታ ጸባብ ኣፍ ደገ ንምእታው ተጋደሉ ስለ ዝበለ ቀሊል ኣይኮነን። እቲ ገድሊ እንተተጀሚሩ ግን ብጸጋ ኣምላኽ ይከኣል እዩ እሞ ቃለ ህይወት የስምዓልና መኣዛ ቅዱሳን ሓብትና። ኣሜን፣ ኣሜን። ሕራይ ካልኦት ካብዚ ናይ ሎሚ እንታይ ኣስተንቲንና? ኣቦና ንእሽተይ ክፍትን። ሕራይ ሓብትና ረዘነት፣ ብጣዕሚ ጽቡቕ። ኣነ ኸ እንታይ ኣስተንቲነ ሲ፣ ብፍላይ ኣብዚኣ ናይ ቁጽሪ 3ን 4ን፣ ኣብቲ ንኣምነሉ፣ ኣሚን፣ ኣብቲ ንኣምነሉ ሲ ጽኑዓት ክንከውን፣ ብዙሕ ነገር ኣብዚ ግዜ እዚስ ንሕና እውን ንፍተን ኢና ብብዙሕ ነገር። ብሃይማኖት ድፍትኑና ኣለዉ፣ ብፖለቲካ ድፍትኑና ኣለዉ፣ ብብዙሕ ነገር ንፍተን ኢና። ግን ነታ ድኣመንናላስ ጸኒዕና ኣብኣ ጠጠው ኢልና ንኾነ ኣቦታትና ቀዳሞት ንመስዋእቲ ተዳልዮም፣ ኣብዚ ግዜ እዚ ግን ንሕና ንጸርፊ ኢና ንዳሎ ከይብሉኒ ከይበልና ኣብ እምነትና ጸኒዕና ጠጠው ኢልና ስለ እምነትና ክንጸንዕ ከም ዘለና ተረዲአ እዩ። እግዚኣብሔር ይመስገን። ብጣዕሚ ጽቡቕ ኣስተንትኖ እዩ። ኣብ ዘበን ጊልያነት ሓደ ሰብ ንኣምላኽ ዝፈርህ ጎይትኡ ማለት ብስጋ ዝዓደጎ ሰብ ክሸጦ ንዕዳጋ ኣውፂዎ ሲ፣ እቲ ዝዕድግ ሰብ ከዓ ክዕድገካ ደልየስ እሙን ዲኻ ምስ በሎስ፣ ዓዲግካኒ፣ ዓዲግካንስ እሙን እየ ኢልዎ ማለት እዩ። ንኽትዕድገኒ ኢለ ኣይኮንኩን እሙን ዝኸውን፣ ዓዲግካኒ፣ ዓዲግካኒ እሙን እየ። ስለዚ ኣብቲ ንኣምነሉ፣ እቲ ደው ዝበልናሉ፣ እቲ መገዲ ሓቂ ምዃኑ ከነረጋግጽ፣ ተቐዳመይቲ ጠጠው ኢልና ዘለና መገዲ ሓቂ ድዩ? ስለ ዝደለኽዎ ድየ፣ ስለ ዝፈትዎ ድየ፣ ጥቕሚ ስለ ዘለኒ ድዩ፣ ረብሓ ስለ ዘለኒ ድዩ፣ ንሻራ ናተይ እምነት ኣብኡ ስለ ዝኾነ ድዩ? ካብዚ ኩሉ ወፂና እታ ጎይታ ዝሰረታ ቅዱሳን ዝኸድዋ መገዲ እዚኣ ድያ ምስ ኣረጋገጽና፣ ሓቅኻ ዋጋ ተኽፍል እያ ማለት እዩ። ስለዚ ከዓ ጎይታ ሰብ ኩሉ ዓለም ረቢሑስ እንታይ ይጠቕሞ፣ በጃ ነብስኸ እንታይ ዘይመሃበ ዝበለ እሞ ኣብ ኩሉ ዕዮና ጽኑዓት ክንከውን መንፈስ ጽንዓት ከም ዝሰደልና እውን ተስፋ ሂቡና እዩ እሞ ጽኑዓት ክንከውን መንፈስ ኣምላኽ ደግፈና። ጽቡቕ ኣስተንትኖ እዩ ረዘነት ሓብትና። ዘመን ኣገልግሎት ኪባርኽ። ሕራይ ካልኦት? ካልኦት? ኪንዮ እቲ ጽሑፍ ከይተሓስቡ እዩ። ካብቲ ናይ ሎሚ ምሸት መጠንቀቕታ ኪንዮ እቲ ጽሑፍ እግዚኣብሔር እንታይ በለ? እግዚኣብሔር ከ እንታይ ተዛረበ? ኣነ ከምዚ እዩ ዝመስለኒ፣ ከምዚ ይብሉ ነይሮም፣ ከምዚ እዮም ዝገብርዎ ዘይኮነ እግዚኣብሔር እንታይ በለ፣ እግዚኣብሔር ከ እንታይ ተዛረበ በሉ። ነቢያት ተጠንቂቖም ኣብ ምልክት ጠቕሲ ገይሮም እግዚኣብሔር ከምዝን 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 ይብል ኣሎ እዮም ዝብሉ ነይሮም እሞ፣ ስለዚ ሎሚ ቃል ኣምላኽ፣ ኣምልኾ ኣምላኽ ብግህዶ ኣብ ዝትምየነሉ እዋን ስለ ዘለና ክንየው እቲ ጽሑፍ ከይተሓልፉ እዩ፣ ከይተሓስቡ እዩ። ክንየው እቲ ጽሑፍ ከይተሓስቡ ንጥቕሚ እቲ ሓደ ንጉድኣት እቲ ካልእ ኢልኩም ከዓ ኣይትነፍሑ እዩ። ሕራይ ካልኦት? ኣብ ቁጽሪ 7 ዘላ መልሲ ኩሉ እቲ ዘለና ካብ ኣምላኽ ምዃኑ፣ ኩሉ ነቲ ዘለና ኣምላኽ ከም ነተግብሮ፣ ኩሉ ዝገበርናዮ ኸ ናብ ኣምላኽ ጸብጻብ ከም ንህቦ እዩ። ካብ ጨጉሪ ርእስና ክሳብ ጸፍሪ እግርናስ ናትና ንብሎ ነገር የለን፣ ናይ እግዚኣብሔር እዩ። መዓልትና ናይ እግዚኣብሔር እዩ፣ ስልጣንና ናይ እግዚኣብሔር እዩ፣ ጉልበትና ናይ እግዚኣብሔር እዩ፣ ክእለትና ናይ እግዚኣብሔር እዩ። ኩሉ ካብኡ ኢሉ በቃ። ኣብ ሮሜ 11:36 እቶም ዝሓዝናያ ሒዝናያ፣ እቶም ዘይሓዝናያ ከዓ ክነስተንትና ምእንቲ ኩሉ ካብኡ እዩ በቃ። ኩሉ ከዓ ብእኡን ንዕኡን እሞ ንዕኡ ንዘለዓለመ ዓለም ምስጋና ክብሪ ይኹኖ እዩ። ኣሜን። ሕራይ ካልኦት ዘስተንተናዮ ወይ ከዓ ሕቶ ዝኾነና ክበርህ ንደልዮ? ሕራይ ስለ ቃላቱ እግዚኣብሔር ዝተመስገነ ይኹን። ዘስተንተናዮ ኣነ እዚኣ ኣስተንቲነ ንብሎ እንተሎ ወይ ዘይበርሀ እዚኣ ክትበርሃልና ንብሎ እንተሎ ኣቦታትና ተርጊሞም ስለ ዘቐመጥዎ ቃል ኣምላኽ ተወኪስና መልሲ ዘይብሉ ነገር የለን። እንድሕር ዘስተንተናዮ ወይ ዝኾነ ሓሳባት እንተዘይብልና ከዓ ኣቦና ኣበይ መልኣከ ሰላም ቃለ ምዕዳን ሂቦም ብጸሎት ክዓጽውልና ነቦና ኣበይ መልኣከ ሰላም ብኽብረት ናብ ኣውደ ምሕረት ዕድም። ሕራይ ኣበይ መርጌታ፣ የቐንየለይ። ኩልኹም ከመይ ውዒልኩም? ከመይ ምሲኹም? ከመይ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። ቃለ ህይወት እስማዓልና ኣቦና፣ ከምኡ እውን መዝሙር ዝዘመርኪ ሓፍትና ትንቢት፣ እቶም ትምኒት፣ እቶም ኩልኹም ነታ መዝሙር ይኹን ካብዚ ክንምሃሮ ዘምሰና ድማ ብጥቕሲ ሓሳብኩም ክትገልጹ ነዚ ጉባኤ እውን ከተዕብዩ ዘምስኹም ኩልኹም ድማ ዘመን ኣገልግሎትኩም ይባርኽ። ከምቲ ኣቦና ዝበልዎ ድማ ሓወና መምህር ተኽሉ ገሸ እንድየ ዘለኹ፣ ኣብ ዕርፍቲ እንድየ ዘለኹ፣ ኣብ ርሑቕ እንድየ ዘለኹ፣ ወይ ድማ መደብ ምስ ቤተሰብ እንዲ ዘለኒ ከይበለ ኣብቲ ዘለዎ ኮይኑ፣ ኣብ ርሑቕ ኮይኑ ነቲ ከባቢና ከሎ ዝገብሮ ዝነበረ፣ ምኽንያቱ እግዚኣብሔር ርሑቕ ስለ ዘይርሕቆ ኣብኡ ኮይኑ ተገዲሱ እሙን ኮይኑ ኣብቲ ኣገልግሎቱ ኣብቲ ብዚ ከባቢ ከሎ ምሳና ከሎ ዝገብሮ ዝነበረ ኣብ ርሑቕ ኮይኑ እውን ዝገብሮ ዘሎ ኩሉ ዘመን ኣገልግሎቱ ይባርኽ። ኣብ ኩሉ ጉዕዞኡ ድማ እግዚኣብሔር የሰንዮ። ኩሉ ሓሳብ ልቡ ፈጺሙ ድማ ምስ ደቁ፣ ምስ በዓልቲ ቤቱ ድማ ናብዚ ናብ መናብርኡ ብደሓን ብሰላም ክመልሶም ድማ ጸሎት ንዘክሮም። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ኣብታ ክንመሃራ ዘምሰና ምዕራፍ 4ስ ካብ ቁጽሪ 10 ክሳብ 13 ዘሎ እንተ ደኣ ርኢናስ፣ ንሕና ስለ ክርስቶስ ኢሉ እዩ ዝጅምር ሃዋርያ ጳውሎስ። ስለ ክርስቶስ ሲ ዓያሹ ኢና። ንስኻትኩም ብክርስቶስ ጥበበኛታት ኢኹም፣ ንሕና ሕማቓት ኢና፣ ንስኻትኩም ግና ሓያላት ኢኹም። ንስኻትኩም ክቡራት፣ ንሕና ግና ሕሱራት። ክሳዕ ሕጂ ንጠሚ፣ ንጸምእን፣ ንዓርቕን፣ ንጽፋዕን ኣሎና። ማሕደር የብልናን። ብገዛእ ኣእዳውና ድማ እናዓየና ንጽዕር ኣሎና። እናጸረፉና ንምርቕ፣ እናሰጎጉና ንዕገስ፣ እናተሓመና ንምዕድ ኣሎና። ክሳዕ ሕጂ ከም ጓሓፍ ዓለምን ከም ናይ ኩላቶም ጎድፍን ኮይንና ኣሎና። እቲ ኣብኣቶም ዝበጽሕ ዝነበረ ሃዋርያ ጳውሎስ ብዙሕ ከም ምዃኑ እዩ ተንቲንዎ። ኣንጻርቲ ዝበጽሖም ዝነበረ ምላሽ እንዳሃቡ ድማ ይሓልፍዎ ከም ዝነበሩ፣ ክሕመዩ ከለዉ ይምዕዱ፣ ክጽረፉ ከለዉ ይምረቑ፣ ክስጎጉ ከለዉ ይዕገሱ። ኣብዚ ኩሉ ድማ ጥምየት ነይርዎም፣ ጽምኢ ነይርዎም፣ ዕርቃን ነይርዎም፣ መጽፋዕቲ ነይርዎም። እዚ ኩሉ ግን ስለ መን እዩ? ስለ ክርስቶስ እዩ ኢሉ ዓጽይዎ። ምኽንያቱ እቲ ኩሉ ዝወርዶም ዝነበረ ብዓይኒ ስጋ እንተዝርእይዎ ነበሩ ሰባት እዮም። ጠሚኻ፣ ጸሚእኻ፣ ዓሪቕካ፣ ተጸፊዕኻ ምድካም ኣሎ። እናጸረፉኻ እውን ክትጸርፍ ትኽእል ኢኻ። እናሰጎጉኻ እውን ዓቕሊ ክትውድእ ትኽእል ኢኻ። እናተሓመኻ እውን ምዕጋስ ክትስእን ትኽእል ኢኻ። ስጋ እንድሕር ርኢኻዮ ግን እቲ ኣጀማምርኡ ንሕና ስለ ክርስቶስ፣ ስለ ክርስቶስ ኢልና ኩሉ ጸይርና እዩ ዝብል ዘሎ። እሞ እዚ ንመን እዩ ተደኣ ኢልና ሎሚ ንዓና እዩ። ኣብ ወንጌል ማቴዎስ ምዕራፍ 8 ካብ ቁጽሪ 18 ክሳብ 20 ሲ ኢየሱስ ብዙሕ ህዝቢ ከቢቦሞ ምስ ረኣየ ንማዕዶ ክሳገሩ ኣዘዘ። ሓደ ጸሓፊ መጺኡ፣ "መምህር፣ ናብ እትኸዶ ዘበለ ኩሉ ክስዕበካ እየ" በሎ። ኢየሱስ ድማ፣ "ንወኻሮ ጉድጓድ ኣለወን፣ ነዕዋፍ ሰማይ ድማ ዘጽልላሉ፣ ንወዲ ሰብ ግና ርእሱ ዘጸግዓላ እኳ የብሉን" በሎ። ንወዲ ሰብሲ ርእሱ ዘጸግዓላ የብሉን። ሃዋርያ ጳውሎስ ድማ እንታይ ኢሉ? ንጠሚ፣ ንጽምእ፣ ንዓርቕ፣ ንጽፋዕ ማሕደር እውን የብልናን ኢሉ። ልክዕ ከምቲ ክርስቶስ ሓንቲ ዘይነበሮ ብናይ ስጋ፣ ብናይ ዓለማዊ ነገር፣ እቶም ናይ ክርስቶስ ድማ ሓንቲ ኣይነበሮምን። መን ግን ነይርዎም? ክርስቶስ ነይርዎም። ክብሪ ንኣምላኽ ይኹን። ሕጂ እዚ ኩሉ ዝጸርዎ ዝነበሩ፣ እዚ ኩሉ ዝሓልፍዎን ዝኽእልዎን ዝነበሩ ሃዋርያት ወይቶም ኩሎም ቀዳሞት ኣቦታት ኩሉ ሓሊፎም እንታይ ከም ዘሎ ስለ ዝፈለጡ እዮም። ሓጎስ ከም ዘሎ፣ ብፅዕና ከም ዘሎ፣ ዘለኣለማውነት ከም ዘሎ፣ ኣብ ቅድሚ ኣምላኽ ድማ ሞገስ ክብሪ ከም ዘሎ ፈሊጦም እዮም። እሞ መቸም እዚ ዘመን ነዚ ኩሉ ሃዋርያ ጳውሎስ ዝበሎ ክንሓልፎ እዚ ንሪኦ ዘለና ዘመን ብጣዕሚ እዩ ከቢድ። ኣይጠመናን፣ ኣይጸማእናን፣ ኣይዓረቕናን፣ ኣይተጸፋዕናን፣ መሕደሪ እውን ኣይሰኣናን። ኩሉ ኣሎና። ሎሚ ሓንቲ ምኽኣል ስኢናያ ወይ ድማ ምስጋር ስኢናያ ዘለና እንታይ እንተ ደኣ ኢልና፣ ከይንሕመ። እንታይ ገደሰካ? እንታይ ገደሰኒ? እንታይ ገደሰኩም? ትሕመዩ፣ ትውቀሱ። እዚኣ እያ ሎሚ ምስጋር ስኢናያ ዘለና። እሞ ክንሰግራ ድማ ንሃዋርያ ጳውሎስ ዘሳገረ ከሳግረና፣ ንሃዋርያ ጳውሎስ ዘሕለፈ ኣምላኽና ንዓና እውን ኣሕሊፉ መጎስ ክህበና እግዚኣብሔር ሰናይ ፍቓዱ ይኹነልና። ንህይወት ንዘለኣለማውነት ግን ኣብዚ መጎስ ከም ዘየሎ ኢና ንርኢ ዘለና። ዓለም ኣየጣቕዓትሎምን፣ ዓለም ኣየመጎሰቶምን፣ ዓለም መን ከማኹም ኣይበለቶምን፣ ዓለም ድማ ሰቲ ነስኒሳ ኣይተቐበለቶምን። ጸሪፋቶም፣ ሰጒጓቶም፣ ሓምያቶም፣ ጸፊዓቶም፣ ገፊዓቶም እያ። ስለመን? ስለ ክርስቶስ። ኩሉ ስለ ክርስቶስ ኢልካ እንተተቐቢልካ፣ ኣብዚ ሓላፊትን ግዝያዊት ዓለምን ንውሱናት ዓመታት ድማ መቑጸሪ ዘይብሉ፣ ለዓለመ ዓለም ዘይብሉ ዘለዓለማዊ ህይወት ከም ዘሎ እዚ ነገር እዚ ተስፋ ዝህበና። እሞ ስለ ክርስቶስ ኢልና ኩሉ ዝመጽእ ክንቅበል፣ ክንሓልፎ፣ ክንክእሎ እግዚኣብሔር ንኹልና ሓይሊ ይሃበና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ንኩልኹም ድማ ዘመን ኣገልግሎትኩም ይባርኽ። ስለዛ ምሸት እዚኣ ኣምላኽና ምስጋና ይብጽሓዮ። እሞ ብጸሎት ክንዓጹ፣ ኩልና ሓንሳብ ንጸሎት ካብ ዘለናዮ ሓፍ ንበል። ንሰላም ዝጽለ ጸሎት። ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ፣ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወንኹሉ እቲ እግዚኣብሔር ንልምነካን ንማልደካን ኣለና። ወንጉስ ሰላም ሰላም ሃበና። ኩሉ ሂብካና ካብ ሞት እግዚኣብሔር ኣጽርየና። ጸጋኻ እውን ኣፍሰልና። ጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምዕ ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዛ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያናን ዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘሎ ጎረባብትና ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራህ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ነዚ ጉባኤ እዚ ዝኸፈትካልና፣ ኣብቲ ዝኸፈትካዮ ጉባኤ ድማ ተሳተፍቲ ስለ ዝገበርካና ክብርን ምስጋናን ንዓኻ ይኹን። እዚ ጉባኤ እዚ ኣብ ጉባኤ ቅዱሳን ኣብ ሰማያዊ ሃገር ዘሳትፍ ጉባኤ ግበረልና። ዝጸለናዮ ጸሎት ንስኻ ትሰምዖ፣ ሕጂ ክንመሃሮ ዘምሰና ንስኻ ኢኻ ትዛረበና ኣምሲኻ እሞ ቃልካ ምዃኑ ተረዲእና ድማ ንሰምዓካ ክንምርሓሉ፣ ስሌኻ ኢልና ኩሉ ክንቅበለሉ፣ ኩሉ ድማ ተቐቢልና ክንሓልፈሉ ሓይሊ ሃበና። እቶም ኩሎም ኣብዚ ጉባኤ እዚ ዘለዉ እግዚኣብሔር ኣምላኽና ህይወቶም ሓሉ፣ ግዜኦም ባርኽ፣ ሓሳብ ልቦም ኣስምረሎም። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ካብ ኣቦና ኣቡነ ኣረጋዊ ጻድቕ በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለቡሩክ ከሣቴ ብርሃን አንትሙ አበየ ካህናት ወአበየ ዲያቆናት ኅቡራን ጻድቅ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ኵሉ ሰማያት። እግዚኦ መሐረነ ክርስቶስ መልዓ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ መልዓ 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘሎናዮ ቦታን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። ተረፈ ግዜና ድማ እግዚኣብሔር ይባርኸልና። ኩልኹም ድማ ግዜኹም ይባረኽ፣ ዘመን ኣገልግሎትኩም ይባረኽ። ብሩኽ ለይቲ። ኣሜን። ስለ ዝነበረና ናይ ትምህርቲ ግዜ እግዚኣብሔር ዝተመስገነ ይኹን። ቃለ ህይወት ቃልና ኣቦታትና ብሩኽ ለይቲ። ኣሜን ኣሜን። ንኩላህና ሰላም ለይቲ። ቃል ህይወት የስምዐልና። ብሩኽ ለይቲ ኣቦናይ። ኣሜን ኣሜን። ንኩላህና ኣሜን። ዝኸበርኩም ህዝበ እግዚኣብሔር፣ ነቲ ቅድስቲ ቤተ ክርስቲያን ትህቦ ኣገልግሎት ብኣንቃድዎን ብጥብኣትን ክትከታተልዎ ዘምሰኹም፣ እቲ ብሕቡእ ዝርኢ እግዚኣብሔር እሴተ ጻድቃን ዓስበ ትሑታን ይኽፈልኩም። ከምቲ ክሳብ ሰዓት እዚ ብደሓነ ሰላም ዓቂቡ ኣብዚ ቅዱስ ጉባኤ ክንሳተፍ ቅዱስ ፈቓዱ ዝኾነልና፣ ንዝመጽእ ጉባኤታት ከኣ ብደሓነ ሰላም ዓቂቡ ብደሓነ ሰላም ክንጋባእ ናይ እግዚኣብሔር ሰናይ ፈቓድ ይኹነልና። ሰላም እተዉ፣ ሰላም ሕደሩ፣ ብሰላም ይራኽበና። ኣሜን። ኣሜን። ተስምዓልና ብሩኽ ለይቲ። ኣሜን፣ ኣሜን ንኹላህና።